ምጻኻ ፕሮፌሰር። ሻማ ባይቶና ኣፍልጦ፣ ኣዌርነስ ኤርትራውያን ናብ ምዕባይ፣ ኩሎም ሃገር ጠቀስ ዛዕባታት ብምልዓል ኢሂን ምሂን ናይ ምብህሃል መድረኽ ክፈጥር ዝጀመርናዮ ሓደ መድረኽ እዩ። ናይ ሎመዓልቲ ዛዕባና ኣብ ስደትን ብድሆታት ኤርትራውያን ኣብ ስደት ዘለዉ፣ ኣብ ዲያስፖራ ዘለዉ ኤርትራውያን ኣብ ትሕቲ ትብል ቴማ ኮይኑ፣ ምስ ፕሮፌሰር ጋይም ክብረኣብ ብዛዕባ ሰፊሕ ተመክሮኻን ነዊሕ ዓመታት ዝሰራሕካሉ ዓውድን ሞያዊ ዝኾነ ዕላል ምሳና ክትገብር ብፍቓደኛ ብምዃንካ ብጣዕሚ እናመስገና፣ ኣብ ተን ዘዳለናየን ሓደ ሓደ ሕቶታት ኣለዋ ክንኣቱ። እታ ናይ መጀመርያ ሕቶ ከም መጀመሪት እና ዝሓሰብናያ እንታይ እያ? ስደት ኤርትራውያን፣ ብፍላይ ድማ እቲ ካብ ኣርባዓታት እውን እዩ፣ ኣርባዓታት፣ ሓምሳታት፣ ስሳታት፣ ሰብዓታት ዝነበረ ቅድሚ ናጽነት ዝነበረ ጀሚርካ፣ ኩሉ መዳዩ ማለት እዩ። እቲ ብድሆታት፣ እቲ ዝነበረ ምንቅስቃሳት፣ እቲ ጂኦግራፊያዊ ምንቅስቃሳት፣ እቲ ዴሞግራፊካዊ ምንቅስቃሳት ከመይ ከም ዝመስል ሰፊሕ መጽናዕቲ ጌርካ ኢኻ እሞ፣ እቲ ቅድሚኡ፣ እቲ ቅድሚ ኣብ ሰብዓታት፣ ስሳታት፣ ሓምሳታት ጀሚሩ ዝነበረ ብድሆታት ምስዚ ናይ ሎሚ ኩነታት ስደት ናይ ኤርትራውያን ብኸመይ ከም ዝነጻጸር ኣስፍሕ ኣቢልካ ተትገልጸልና ወይ ብሓጺሩ ከመይ ምገለጽካዮ? እቲ ዘሎኒ ሓሳባት ምሳኻትኩም ክከፋፈል ዝዓደምኩምኒ ብዘይ መጠን ክብረት ይሃበለይ፣ ደስ ይብለኒ። ስደት ናይ ኤርትራውያን ካብ ኣርባዓታት እዩ ዝጅምር። ኣብቲ እዋንቲ ዋላ እኳ ብዙሓት ኣይኹኑ እምበር፣ እቶም ናይ ፖለቲካ ንቕሓት ዝነበሮም፣ ኣብ ዓዲ ኮይኖም ክቃለሱ ዕድል ዘይረኸቡ፣ ብሕልፊ እቶም ደቂ መታሕት ምስ ሱዳን ዝነበሮም ዝምድና ኣዝዩ፣ ብባህሊ ይኹን ብስራሕ ይኹን ዝምድና ስለ ዝነበሮም፣ ብመጓሰ ይኹን፣ ንሳቶም ኣብ ሱዳን ይስደዱ ነይሮም። ኣብቲ እዋንቲ ግን ኣብ ሱዳን ከም ስደተኛታት ዘይኮኑስ ብቐሊሉ ምስቲ ሕብረተሰብ ተሓዋዊሶም፣ ኣብቲ ናይ ሱዳን ወተሃደራዊ ሓይልታት ብምእታው፣ ፖሊስ ብምዃን፣ መብዛሕትኦም ኣብ ፖሊስ ዝነበሩ፣ ኣብ ስራሕ ዝነበሩ፣ እቲ ናይ ገድሊ እውን ንሳቶም እዮም ጀሚሮሞ ክበሃል ይከኣል እዩ። መብዛሕትኦም ኣብ ሓምሳታት ዝነበሩ፣ ብሕልፊ እዚ ሰልፊ ናጽነት ዝበሃል ኣብቲ እዋን እቲ ዝተጀመረ፣ መብዛሕትኦም ኣብ ፖርት ሱዳን ዝነበሩ ሰራሕተኛታት ንሳቶም እዮም ጀሚሮሞ። ሕጂ ኣብቲ እዋንቲ ኣብ ሱዳን ናይ ስደተኛታት ቤት ጽሕፈት ስለ ዘይነበረ፣ ከም ማይግራንትስ ኮይኖም እዮም ዝነብሩ ነይሮም። ምስ ናይ ሱዳን ሕብረተሰብ ከኣኒ ናይ ብሄራዊ፣ ናይ ሃይማኖታዊ ቀረባ ዝምድና ስለ ዝነበረ፣ ምንም ካብቲ ሕብረተሰብ ከይተነጸሉ ኣብቲ ሕብረተሰብ ኣትዮም ከይተራእዩ እነብሩ ነይሮም ክበሃል ይከኣል እዩ። ደሓር ግን ኣብቲ ሓምሳታት ኩነታት ናይ ኤርትራ እውን በብቑሩብ እቲ እንግሊዝ ምስ ኣተዉ ሰልፍታት ክበቑላ ምስ ጀመራ፣ ናይ ናጽነት ህርፋን ውሑዳት እዮም ኣብቲ እዋንቲ ሃንቀውታ ዝነበሮም ሰባት ንሱዳን ከይዶም ክውድቡ ምስቶም ኣብ ሱዳን ዝነበሩ፣ ኣብቲ ናይ ፖሊስ ይኹን ኣብ ካልእ ዝነበሩ ወተሃደራት ዝነበሩ፣ ምስኦም ብምዝማድ እዮም ነቲ ገድሊ ክጅምርዎ ዝንቀሳቐሱ ነይሮም። ኣብቲ እዋንቲ ሱዳናውያን ንኤርትራውያን ብጽቡቕ ኣቀባብላ እዮም ዝቕበልዎም ነይሮም። ብዙሓት እውን ኣይነበሩን። ብሓጺሩ መብዛሕትኦም ቢንዓምር ክኾኑ ይኽእሉ፣ ደቂ ቀይሕ ባሕሪ፣ ደቂ ሳሕል ክኾኑ ይኽእሉ፣ ማርያ። ስለዚ ቤተሰብ ኣብኡ ስለ ዝነበርዎም ወይ ቀረባ ቤተሰብ ከይኮኑ ይኽእሉ እዮም። ግን ካብቲ ቀቢላ ናታቶም፣ ብሄር ናቶም ሓደ ስለ ዝነበረ ብቐሊሉ ኣብቲ ሕብረተሰብ ክኣትዉ ይኽእሉ ነይሮም። መብዛሕትኦም ኣብዚ ናይ ፖርት ሱዳን ኣብ ከሰላ እዮም ነይሮም። ደሓር ኣብ ተጋድሎ ሓርነት ኤርትራ ኣብ 61 ምስ ጀመረት፣ እቲ ጸለውቲ ኣብቲ መጀመርያ ክሳብ ክንዲ ዝዓቢ ነበረን። ግን ኣብ 67፣ 66፣ 67 ሓይሊ እንዳወሰኸት ብዝኸደት ኣብ ኢትዮጵያ፣ ናይ ኢትዮጵያ ወተሃደራዊ መዓስከራት፣ ናይ ፖሊስ መዓስከራት ከተጥቅዕ ኣብ ዝጀመረትሉ፣ ኣብ 67 ኣዝዩ ጽዑቕ ዝኾነ ቅትለትን ግፍዕን ናይ ንብረት ምድምሳስን ኣብ ባርካ ስለተፈጸመ፣ ኣብ በዓል ዓዲ እብራሂም ዳርጋ 17,000 ዝኾኑ ኤርትራውያን ንመጀመርያ ግዜ ንሱዳን ክሰግሩ ክኢሎም ማለት እዩ። ኣብ ሱዳን ምስ ሰገሩ መብዛሕትኦም ብን ዓምር ደቂ መታሕት ስለ ዝነበሩ፣ ኣብቲ ብን ዓምር ዝነብሩሉ ሰለስተ ርብዒ ናይ ብን ዓምር ኣብ ኤርትራ እዮም ነይሮም በቲ ናይ ኮሎኔል ኣሬንጅመንት። ዳርጋ ሓደ ርብዒ ሓደ ሲሶ ማክሲመም እዮም ኣብ ሱዳን ነይሮም። ድሓር ብሓፂር ግዜ ብዙሓት ኤርትራውያን ናይ ብን ዓምር መበቆል ኣብኡ ምስ መፁ፣ እቲ ቁፅሪ ናይ ብን ዓምር ኣብ ምብራቃዊ ሱዳን ብሕልፊ ናይ ከሰላ ግዝኣት ኣዝዩ ክዳብር ጀሚሩ። ኣብ መንጎ ሃደንደዋን ብን ዓምርን ነባሪ ዝኾነ ቂምታ ኣሎ፣ ፅልኢ ኣሎ። ስለዚ እቲ ናይ ብን ዓምር ቁፅሪ ኣብቲ እዋንቲ ኣዝዩ ምስ ዓበየ፣ እቶም ሃደንደዋ ቀደም ኣፐር ሃንድ ነይርዎም፣ ሕጂ ግን ሳደለ እቶም ብን ዓምር ብቁፅሪ ስለ ዝበዝሑ ነቲ ናይ ሃደንደዋ ምፍርራሕ ይኹን ክምክትዎ ጀሚሮም ክኢሎም ማለት እዩ ብቁፅሪ። መንግስቲ ሱዳን ኣይሓመቐን ኣብቲ እዋንቲ። ገለ እንተደይፈጢርና ኣብዚ ኣብ ከሰላ ኣከባቢ ናዕቢ ክለዓል እዩ ገለ ብምባል ነቶም ኤርትራውያን ካብ ከሰላ ምስ UNHCR ምስ ካልኦት ግብረሰናያትን ብምስምማዕ ብን ዓምር ዘይብሉ ቦታ ኣብዚ ጋልዓ ንሃል ዝበሃል ኣብ ገዳርፍ ናይ ገዳርፍ ግዝኣት ምዃኑ እዩ፣ ምምሕዳር ምዃኑ እዩ። ኣብ ጋልዓ ንሃል ምሳገታ ዝበሃል ኣብኡ ኣጉዒዞሞም። እዚ ኣብ 68፣ 69 ክሳብ 70 እዩ ማለት እዩ። ደሓር ከምኡ ኢሉ ይቕፅል ነይሩ። ኣብ 73፣ 74 እቲ ናይ ገድሊ ኤርትራ ኣዝዩ እንዳሓየለ ብዝኸደ ኣብ ውሽጢ ኤርትራ እውን ክሳብ ከበሳታት ብምውፃእ ከጥቅዕ ምስ ጀመረ፣ እቲ ናይ ገድሊ ናይ ደርጊ ግፍዒ ኣብ ልዕሊ ሲቪላውያን ዝፍፅሞ ዝነበረ ከዓ ኣዝዩ እንዳፀንከረ ምስ ከደ፣ ቁፅሪ ናይ ኤርትራውያን ናይ ስደተኛታት ከዓ ኣዝዩ እንዳበዝሐ ከይዱ። ገሊኹም ኣይተወለድኩምን እንትኾኑ ብቲ እዋንቲ ናይ በዓል ወክድባ ቅትለት መዓት ሰብ ዝሃለቀሉ፣ ኣብ ኣስመራ እውን ከይተረፈ ኣብ 74 ብናይ ፒያኖ ዋየርስ ገይሮም ዘመቻ ኣብ ኣዲስ ኣበባ ዩኒቨርሲቲ ኢና ነርና። ዘመቻ ኣይንዘምትን ኢልና ናብ ኤርትራውያን ዝተመለስና። ብዙሓት ካብቶም ዝተመልሱ ንሜዳ እዮም ከይዶም። ኣብ ኣስመራ ግን ዝተረፉ ካብኣቶም እውን ዝሞቱ ነይሮም። ሕጂ ኣብቲ እዋን እቲ ዝፍፀም ዝነበረ ኣብ ህዝቢ ኤርትራ ግፍዒ ስለ ዘስካሕክሖ እቲ ህዝቢ መብዛሕትኡ ይሃድም እዩ ነይሩ። መብዛሕትኡ እቲ ዝሃድም ዝነበረ ግን ንሱዳን ኣይኮነን ዝስደድ ነይሩ ወይ ኣብ ካልእ ዓዲ። መብዛሕትኡ እቲ ቆልዓን ሰበይትን ብዕድመ ዝደፍአን ንሱዳን እዩ ዝኣቱ ነይሩ። ካልእ እቲ ጉልበት ዘለዎ ብቑዕ ዓቕሚ ዘለዎ ግን ንሜዳ እዩ ዝኸይድ ነይሩ። ቁፅሪ ናይ ህዝባዊ ግንባርን ናይ ተሓኤን ናይ ተጋድሎ ሓርነት ኤርትራን ኣብቲ እዋንቲ ብሓፂር ግዜ ዓብዩ ክበሃል ይከኣል። ብሓፂር ግዜ፣ ብሓፂር ግዜ። ደሓር እቲ ቁፅሪ ናይ ስደተኛታት ከዓ ኣብ ሱዳን ኣዝዩ እንዳፀዓቐ ከይዱ። እንዳበዝሐ ምስ ዝኸደ መንግስቲ ሱዳን ምስ UNHCR፣ ኣብ ካልኦት ገበርቲ ሰናይ፣ ኣብ ካልኦት መንግስታት እውን ኣቤቱታ ብምቕራብ ንሓገዝ ንገንዘብ ማለት እዩ፣ ብዙሓት መዓስከራት ኣብ ሱዳን ክፍጠራ ጀሚረን። እተን መዓስከራት ከምዚ ሕጂ ዘለዋ ካምፕስ ገለ ኣይኮናን። መጀመርያ እቲ ኣገባብ ተተዛረብናሉ ፅቡቕ ይመስለኒ። እቶም ስደተኛታት ምስ መፁ ቅድም ኣብ ሓደ መዕቆቢ እዮም ዘቐምጥዎም። ኣብቲ እዋን እቲ ሕክምና ህብዎም እዮም። ምፅላል እውን ይገብሩሎም እዮም፣ ብቴንዳ ይኹን ብገለ። ማይ ይህብዎም። ቤት ትምህርቲ ብመጠኑ ግብረ ሰናያት ይህብኦም። ግን ከምዚ እንዳተኻየደ ከሎ ኣብቲ እዋን እቲ መብዛሕትኡ ኣብ ሓደ ዓመት ክልተ ዓመት ዘይበዝሕ ውሽጢ ናይ መፅናዕቲ ዝካየድ ብUNHCR ዝተላእኹ ኮንሰልታንትስ፣ ፊዚቢሊቲ ስታዲስ፣ ሰርቨይ፣ እቲ ስኪል ሰርቨይ፣ እቶም ስደተኛት እንታይ ዓቕሚ ከም ዘለዎም፣ ናይ ሓረስቶት ድዮም፣ ናይ ኢደ ጥበብ ክእለት ኣለዎም ድዮም፣ እዚ ኩሉ። ሕጂ እቲ ዕላማ እንታይ እዩ? ስኪል ሰርቨይ ተጌርካስ እቲ ዝግበር ፕላኒን ብኡ መጠን ነቲ ዘሎ ስኪል ተጠቒምካስ ርእሶም ክኽእልሉ ዝኽእሉ ኩነታት ንምፍጣር ተባሂሉ ዝግበር እዩ። ሕጂ ብቲ እዋንቲ መብዛሕትኦም መጓሰ ትሕተ ባይታ ስለ ዝነበሮም፣ ግን ከብቶም ገዲፎም ስለ ዝመፁ መብዛሕትኦም፣ እቶም ከብቶም ዘይገደፉ እውን ከብቶም ሒዞም ተመፂኦም ኣብቲ መዓስከር ኣየምፅወን እዮም እቶም ከብቶም። ብታሪክ እውን እንተሪእናዮ ንሱዳን ሲዝናሊ ከብቶም ሒዞም ዝስደዱ ስለ ዝነበሩ፣ እተን ከብቲ ኣብቲ ዝለመድዎ ናይ መጓሰ ቦታ ገዲፎም፣ እቶም ቆልዓ ሰበይትን ግን ኣብቲ መዓስከራት መፂኦም ማለት እዩ። ሕጂ ብቲ እዋንቲ ክልተ ዓይነት፣ ሰለስተ ዓይነት መዓስከራት ነይሩ ብሱዳን ክበሃል ይከኣል። ኣብ ሱኪን፣ ካሽም ኣልጊርባን፣ ኣብ ኪሎ 70 ዝበሃል ኣብ ጥቓ ካሽም ኣልጊርባ፣ እዚ ናይ ኒው ሓልፋ ናይ እንታይ ኢኻ ትብሎ፣ ናይ ኮቶን ሕርሻ ካሽሙ ዝነበሮ፣ ናይ ሸቃሎ ሕፅረት ስለ ዝነበሮ ኣብ ኒው ሓልፋ፣ ኣብ ካሽም ኣልጊርባ ናይ ደሞዝ፣ ብደሞዝ ዝነብሩ ዌጅ ኤርኒንግ ሰትልመንት እዩ ዝበሃል። ኣብ ካሽም ኣልጊርባ፣ ኣብ ኪሎ 70፣ ኣብ ኢድ ሱኪ ዝበሃል ከዓ ኣብ ብሉ ናይል፣ ኣብ ሱኪ ዝበሃል ነይሩ ናይ ሕርሻ ፕሮጀክት። ንሶም እውን ሸቃሎ ውሕድዎም እዩ ስለተባህለ ኣብቲ ሽቕለት ዝርከበሉ ቦታ ስደተኛ ናይ መዓስከራት ፈጢሮም። ኣብ ሱኪ ሰለስተ ቪሌጅስ ማለት እዩ። ኣብ ካሽም ኣልግሪባ ሓደ፣ ሓደ ከዓኒ ኪሎ 70። እዚኦም ብጉልበቶም ሸይጦም ዝናበሩ እዮም ማለት እዩ። UNHCR ምስ ገብረ ሰናይ ብምትሕግጋዝ ቤት ትምህርቲ ይሰርሕሎም፣ ማይ የቕርብሎም፣ ንግዚኡ እውን ክሳብ ርእሶም ዝኽእሉ ቀለብን ካልእ ዘድልዮምን ይህብዎም ን2 ዓመት 3 ዓመት። ብድሕሪኡ ግን እቲ ዕላማ እንታይ እዩ? ሰሪሖም ነብሶም ክኽእሉ ማለት እዩ። እዚ እቲ ሓደ እዩ። እቲ ካልኣይ መዓስከር ከዓኒ መብዛሕትኦም ኤርትራውያን ዝተበልሉ ናይ ሕርሻ ኣግሪካልቸር ሰትልመንትስ ዝበሃል። ኣብ ኡምሳጋጣ ንኣብነት ሓሙሽተ ዓድታት ፈጢሮም፣ ሓሙሽተ፣ ኣብ ሳልሚን፣ እምዙርዙር፣ ምሳገታ ዝበሃላ ክሳብ 35,000፣ 34፣ 36,000 ዝኾኑ ስደተኛ ዝዕዝኩ ዝብልወን። መንግስቲ ሱዳን 10 ፈዳን፣ ፈዳን ሲ ምስ ኤክርስ ገለ ዛመድ እዩ፣ ከም ኤክር ማለት እዩ። 9 10 ኤክር ማለት እዩ ፈዳን መሬት ይህብዎም። UNHCR ቀለቦም ትህቦም ክሳብ ኣፍርዮም ርእሶም ዝኽእሉ። ቤት ትምህርቲ፣ ሱዳን ካውንስል ኦፍ ቸርችስ ትበሃል ነይራ ኣብቲ እዋንቲ፣ ሽወደናውያንን ካልኦት ናይ ግብረ ሰናይ ናይ ቤተክርስትያንን ይሕግዞም ይብሉ። ናይ ACC ትበሃል ከዓ ናይ መንግስቲ ናይ ሱዳን ናይ ቤተክርስትያን ክስታያ ቸርች ቤዝድ ኤጀንሲ ከዓኒ ምስ UNHCRን ምስ ካልኦት እንዳተሓባበረት ናይ ጥዕና ዕማም ትኸትት። ስለዚ ብመጠኑ ዋላ እኳ ጉድለት ይህልዎ እምበር ኣብቲ እዋንቲ ደሓን ክስታይ እዩ ነይሩ ክበሃል ይከኣል። ኣብቲ መጀመርያ እዚኦም እቶም ኣብ ዌጅ ኤርኒንግ ሰትልመንትን ኣብ ላንድ ቤዝ ሰትልመንትን ዝነብሩ እዮም። ካልእ ከዓኒ ኣብ መዓስከር ከዓ ዝነብሩ ነይሮም ኣብቲ ካምፕ። እቲ ካምፕ መብዛሕትኦም ኣብ ወድ ሸሪፈ ዝበሃል ካብ ከሰላ ውፅእ ኢልካ እዩ ነይሩ። ድሕሪኡ ግን ወድ ሸሪፈ ዓቕሙን ስለ ዘቕበበ ኣብ ሸገራብ ከዓኒ ሰለስተ መዓስከራት ከፊቶም። ሕጂ ወድ ሸሪፈይ፣ ሸገራብ ከዓኒ ኣብ ወደልሕሎ እውን ካምፕ ኣይኮነን ግን ሰልፍ ባዕሎም ቶም ካብ ኤርትራ ዝመፁ ኣብኡ የብሉ ነይሮም። ሕጂ UNHCR ካልኦት እውን ብዝከኣል መጠን ሓገዝ ሂብዎም ነይሮም። ሕጂ እቲ ኣፕሮች እንታይ እዩ ነይሩ መስለካ? ሓደ ብምልኦም ኣብቲ ናይ UNHCR ይኹን ካብ ደገ ዝፅበዩ ሓገዝ እቶም ኣብቲ መዓስከር ኣብቲ ካምፕ ዝነበሩ እዮም። እዚ ግን ከም ንግዜያዊ ዝረአ ነይሩ። ክሳብ መፅናዕቲ ተገይሩስ ምቹእ ዝኾነ ናይ ሪሰትልመንት ፕሮጀክት ክሳብ ዝርከብ እዩ። መብዛሕትኡ ግዜ ግን እቲ ዝድለን እቲ ሓቅን ስለ ዝፈላለ እቲ ንግዚኡ ተባሂሉ ዝተመስረተ ከም መሰጋገሪ ተባሂሉ ዝተመስረተ መዓስከራት ዳርጋ ነዊሕ ግዜ ይፀንሕ እዩ። ገሊኡ ሕጂ ወድ ሸሪፈይ ሕጂ ሸገራብ ወድ ሸሪፈይ ዳርጋ ካብ 75 ኣትሒዝካ ክሳብ ሕጂ ኣሎ። እቲ ሰብ ፐርማነንት ለው ይፀንሕን እዩ። ገሊኡ መሕለፊ ዝኸውን፣ ገሊኦም ግን ዋላ ሽዑ ዝነበሩ ሕጂ ተዝኸይድ ኣነ እቶም ቀደም ዝፈልጦም እውን ሓደ ክልተ ኣይሰኣኑን እዮም። ኦኬ፣ ካልእ ከዓ ኣብ ልዕሊ እዚ እንታይ ነይሩ? እዚኦም ኦርጋናይዝድ ሰትልመንት ካምፕስ እዮም ዝበሃሉ። እቲ ሓደ ከዓ እንታይ ነይሩ? ሰልፍ ሰትልድ ሬፊጂስ ከዓ ዝበሃሉ ነይሮም። እዚኦም እንታይ እዮም? እቶም ሰልፍ ሰትልድ ኣብ ከተማን ኣብ ገጠርን እዮም። እቶም ሰልፍ ሰትልድ ዝበሃሉ እቶም ኣብ እርበን፣ ኣብ ፖርት ሱዳን፣ ኣብ ከሰላ፣ ብውሕዱ ብመጠኑ እውን ኣብ ካርቱም፣ ኣብ ገዳርፍ ዝነብሩ እዮም። እዚኦም ሓገዝ ካብ ዝኾነ ሰብ ኣይቅበሉን እዮም። መብዛሕትኦም ተሓቢኦም እዮም ዝነብሩ። ምክንያቱ መንግስቲ ሱዳን በብግዚኡ ግፋ ዝበሃል ነይሩ። ኣብቲ እዋን እቲ ከሻ ብልዎ ንሳቶም ግፋ ኢና ንብሎ ኣብ ዓድና። እንዳሓፈሱ ብዙሕ ግፍዒ ይፍፀም ኣብኡ፣ ብዙሕ ንብረት ዝረፍ። ስለዚ ብዝከኣል መጠን እቶም ኤርትራውያን ኣብ ሱዳን ዝነበሩ፣ ኣብ ጅቡቲ እውን ገለ ይገብርዎ እዮም። እታ ናቶም ቀንዲ ዝጥቀሙላ ናቶም ኢንቪዚቢሊቲ ምጥፋእ እዩ። ኢንቪዚብል ኮይኖም ጥራሕ እዮም ክነብሩ ዝደልዩ፣ ሎው ፕሮፋይል ሜይንቴን ብምግባር። እቶም ደቂ መታሕት ኢዝሊ ኣብቲ ሶሳይቲ ኣትዮም ክሓቁ ክእሉ እዮም። ኣዝማድ ኣለዎም፣ ቋንቋ ክእሉ እዮም፣ ኣከዳድንኦም ከምቲ ናይ ሱዳን እዩ። ብምንም መንገዲ ካብቶም ቢን ዓምር፣ ኤርትራዊ ቢን ዓምር ካብ ናይ ሱዳናዊ ቢን ዓምር ኣይክትፈልዮ ኣይትኽእልን ኢኻ። ኣብ ካርቱም ምስ ኣተው እውን ልክዕ እቲ ክዳኖም ኣቢሎም ምስቲ ሕብረተሰብ ከብሉ፣ ግን ብድኽነት ስለ ዝልለዩ ምልላዮም እውን ኣይተርፍን እዩ። እቶም ካልኦት ኣብ ካምፕስ እዮም ዝነብሩ፣ ኣብ ከተማ እውን ይነብሩ። ኣብ ከተማ ግን ኩሉ ግዜ ከሻ ዝበሃል ኣሎ። እቲ ከሻ እንታይ እዩ? ግፋ እዩ። መብዛሕትኡ እቲ ግፋ ዝግበር እቶም ፖሊስ ገንዘብ ከድልዮም ከሎ እዩ እምበር መብዛሕትኦም ኣኪቦም ኣብ መኪና ጠርኒፎም ንከሰላ ሰድዎም። እታ መኪና ደብፅሓቶም ካርቱም ከይተመልሰት ብካልእ መንገዲ ገይሮም ኣብ ካርቱም ተመሊሶም ኣለዉ። ግን እቶም መንግስቲ ፈልጥዎ እዮም። እዚ ግን ገንዘብ መእተዊ ዝግበር እዩ። ብመጠኑ እውን ካርቱም ሰብ ከይፅዕቕ፣ እቲ ሰርቪስስ ከይውሕድ ገለ ይበሃል እዩ። ግን ንሱ ምኽንያታ እዩ እምበር እቶም ስደተኛታት መንገዶም ኣለዎም፣ ኣነባብራ መገዶም ሲ ኣለዎም። ተፀጊሞም እዮም ዝነብሩ፣ ግን ኣብቲ ሕብረተሰብ ብዝተፈላለየ መንገዲ ናታቶም ኒሽ ፈጥሩ እዮም። ደሓር በዓል ኣሜሪካ ሪሰትልመንት ኣብቲ እዋንቲ ጀሚሮም። ኣብቲ እዋንቲ ብዙሓት ኤርትራውያን እዮም ንኣሜሪካ ከይዶም። ብዙሓት ክትብሎም ኣይትኽእልን ኢኻ ምስ በዓል ናይ ኢንዶቻይና ኣወዳዲርካ፣ ግን ብመጠኑ ብዙሓት ከይዶም። ንጀርመን እውን ባዕሎም፣ ጀርመን ኣይትወስድና ነይራ፣ ግን ክፉት እዩ ነይሩ እቲ መንገዲ፣ ብዙሓት ከይዶም። ኣነ እውን ካብኣቶም እየ ንሽወደን ከይደ ኣብቲ እዋንቲ፣ ካብ ሱዳን ንሽወደን ከይደ። ንኣሜሪካ ከይዶም። ሕጂ ኣሜሪካ ምስ ከዱ፣ ኣብ ኤሮጳ ምስ መፁ እቲኦም ነዝማዶም ከዓ ሕግዙ፣ ነዝማዶም የምፅኡ፣ ነዝማዶም ኣብ ካርቱም ይሕግዙ። ካብ ስዑዲ ካብ ገለ እውን ገንዘብ ሴቭ ገይሮም ኣብቲ ናይ ትራንስፖርት ክሳተፉ ጀሚሮም። ሕጂ እቲ ሰርቫይቫል ስትራተጂ ዳይቨርሲፋይድ እንዳኮይኑ ከይዱ። ኤርትራውያን ከዓ ናይ ንሓድሕድና ምትሕግጋዝ ልሙድ ናህና ባህሪ እዩ። ሓውኻ እንድሕር ፅጉም ኣሎ በይንኻ ኣይትድረርን ኢኻ። ብዙሕ ምትሕጋዝ ነይሩ ኣብቲ እዋን እቲ ከዓኒ ብስርዓት ምትሕጋዝ ነይሩ። ከምዚ ናይ ዳሕራይ ዝመፀ ናይ ትራፊኪንግ ዝበሃል ኣይነበረን ኣብቲ እዋንቲ፣ ምጭዋይ ዝበሃል ኣይነበረን። ጉቦ ነይሩ ብሱዳን። እቲ ጉቦ ግን ክሳብ ናይ ጅሆ ምሓዝ ናይ ገለ ኤክሰሲቭ ኣይነበረን። ምስ እዚ ሕጂ እዚ ሰፊሕ ዝሃብካዮ ታሪካዊ ትንታነ፣ ምስ ኣብቲ ቅድሚ ናፅነት ዝነበረ ቅርፅታት ናይቲ ስደት እዩ ማለት። ምስ ድሕሪ ናፅነት፣ ናይ ድሕሪ ናፅነት ስደት ኤርትራውያን ክረአ ከሎ ብኸመይ ክነነፃፅሮ ንኽእል? እዚ ሕጂ እቲ ብድሆታት ዋላ እቲ ፓተርንስ፣ እቲ ጂኦግራፊያዊ ፓተርንስ ናይቲ ጉዕዞ ማለት እዩ፣ ዋላ እቲ ዴሞግራፊ ናይቲ ሰብ ዓይነት ከመይ ይመስል፣ ብኸመይ ክነነፃፅሮ ንኽእል? ሕፅር ብዝበለ። እቲ ዴሞግራፊ ኣብቲ እዋንቲ ካብዚ ናይ ሕጂ ኣዝዩ ዝተፈለየ እዩ። ናይ ኩሉ ሕብረተሰብ ዕድመን ፆታን ብናይ እንታይ ኢኻ ትብሎ ፕሮፌሽናል ባክግራውንድን ካብ ኩሉ ሕብረተሰብ ዳርጋ እዩ ዝመፅእ ኣብቲ እዋንቲ ዝነበረ። ከምዚ ናይ ሕጂ መንእሰያት ቆልዑት ግን ኣይነበሩን። መብዛሕትኦም ኣንደር ኤጅ ዝበሃል ኣብቲ እዋንቲ ምስ ስድርኡ ዝተሰደ እንተዘይኮይኑ በይኖም ዝመፁ ኣንደር ኤጅ ፈፂሞም ኣይነበሩን። ፈፂሞም ኣይነበሩን። መብዛሕትኦም ከዓ ክሳብ 77፣ 78 መብዛሕትኦም ካብ መታሕት እዮም ክትብሎም ትኽእል ኢኻ። ድሓር ኣብቲ 76፣ 77፣ 75 ከማን ኣብቲ ከበሳ ቅትለትን ማእሰርትን ምስ በዝሐ ደቂ ከበሳ ክመፁ ጀሚሮም። ገና እውን ዋላ ቁፅሮም ብዙሕ እንተነበረ እቲ ዝበዝሐ ናይቲ ስደተኛ ካብ መታሕት ዝመፀ እዩ። ግን እቲ ዝገርም ኣብቲ እዋንቲ ብጣዕሚ ስምምዕ ነይሩ፣ ፍቅሪ ነይሩ፣ ብጣዕሚ ተሰማሚዑ እቲ ሰብ ዝነብር ነይሩ። ድሓር ኣብቲ እዋንቲ መንግስቲ ኣብ ሱዳን እቲ ህዝቢ ንኤርትራውያን ብዙሕ እዩ ዝቕበል ነይሩ። ክሳብ ክንዲ ዝግፍዒ ብዙሕ ኣይነበረን፣ እቶም ፖሊስ ይፍፅሙ ገለመለ። እቲ ካብ ሕጂ በዚ ድሕሪ ናፅነትን ኣብቲ እዋንትን ፍሉይ ነገር እንተ ደኣ ነይሩ ኮይኑ እቲ መንፈስ እዩ። ዋላ እኳ እቲ ናብራ ፅንኩር እንተነበረ ዓድና ነፃ ክትወፅእ እያ፣ ንዓድና ክንምለስ ኢና ዝብል ሃንቀውታ ስለ ዝነበረ ካብ ዓመት ናብ ዓመት ከዓ እቲ ተስፋ እንዳቀረበ እንዳደልደለ ንኸይድ ስለ ዝነበረ ዋላ እኳ ናይ ንብረታዊ ፀገም ድኽነት ይንበር እምበር እቲ ትምኒት ንዓድና ክንምለስ ኢና ዝብል ንገዛ ርእሱ ከም መግቢ እዩ ነይሩ ክበሃል ይከኣል። እቲ ህዝቢ ንግዚኡ ንፀመም ክሓልፈልና እዩ ይብል። ብዙሓት ዕድል ዝነበሮም ዝፈልጦም ዝነበሩ ኣብ ሱዳን ንኣሜሪካ ክኸዱ ዝኽእሉ ነይሮም። ግን ዓድና ቀሪባ እያ፣ ዓድና ክትወፅእ እያ ነፃ፣ ንዓድና ኢና ንምለስ ኢሎም ብዙሓት ኣለዉ። ከይደ ከለኹ ረኺበዮም ነይረ፣ ከፊእዎም ኣብ ሱዳን፣ ኣብ ከረን፣ ኣብ ቁርደት ዋላ ኣብ ኣስመራ ረኺበዮም። እቲ ዕድል ከለዎም ንኣሜሪካ ምኻድ፣ ኣሜሪካ ኣይንኸይድ ኢና፣ ሎሚ ድሮ ዓወት፣ ድሮ ቀሪቡ እዩ ዓወትና፣ ኣይንኸይድን ኢና ኢሎም። ብዙሓት ኤርትራውያን ከኣ ካብ ስዑዲ እንዳተመልሱ ኣብ ሱዳን ኢንቨስት ገይሮም፣ ብሕልፊ እዚአን ናይ መጓዓዝያ ማካይን ገይሮም ደሓን ይነብሩ ነይሮም። እተን ቀንዲ ኣብቲ እዋን እቲ ተዋሳእቲ ዝነበራ፣ ብዙሕ ህዝቢ ዝሕግዛ ዝነበራ፣ ቤት መግቢ ዝነበረ ነይረ። በዓል ኣፍንጫ ዓሳ ዝበሃላ ነይረን፣ በዓል ሓዳስ ዝበሃላ ብዙሓት ኤርትራውያን ስደተኛታት እዮም ኣብኡ ዝናበዩ ነይሮም። በብመጠኑ ኣብኡ መፀ ስደደሎም ገንዘብ ኣብኡ ይነብሩ። እቲ ሰብ እተሓጋገዝ ነይሩ። እዚ ማለት ግን ፀገም ኣይነበረን ማለት እዩ፣ ኣይነበረን ኣይኮነን። ግን ናይ ዓዲ ምምላስ ዝነበረ ተስፋ ንገዛእ ርእሱ መግቢ እዩ ነይሩ ክበሃል ይከኣል። ምስምማዕ ነይሩ። እቲ ናይተን ክልተ ውድባት፣ በብወገነን ውድባ ነይረን። ግን ኣብ ሱዳን ምንም፣ ኣብ መንጎ እቲ ሓፋሽ፣ ናይ ፖለቲካ ተራፃምነት፣ ናይ ፖለቲካ ፍልልይ ፈፂሙ ኣይነበረን። እዚ ማለት ግን፣ ሻራ ኣይነበሮምን ማለት ኣይኮነን። ገሊኦም ናይ ህዝባዊ ግንባር ደገፍቲ እዮም፣ ገሊኦም ናይ ጅብሃ እዮም። ግን ኣብ መንጎ እቲ ህዝቢ ምንም ዓይነት ግርጭት፣ ምንም ዓይነት ምስሕሓብ ኣይትርእን ኢኻ ነርካ ኣብቲ እዋን እቲ። ሪፍለክትድ ኣይከውንን እዩ ነይሩ። ሕጂ ንሕና እውን ክንርእዮ ንደሊ ዝነበርና ሕጂ ንሱ እውን ነይሩ። ከምዚ ኣብቲ ኣብ ሜዳ ኤርትራ ዝነበረ ስጋብ ኣብ ሱዳን እውን ዝኸደ፣ ፖለቲካዊ ፍልልያት ኣብ መንጎ ጀብሃን ኣብ መንጎ ናይ ሻዕብያን፣ እሱስ ሪፍለክትድ ኣይከውን ነይሩ ኣብቲ ኮሚኒቲ ደረጃ፣ ኣብቲ ኮሚኒቲ ሌቨል፣ ኣብቲ ኢንዲቪዥዋል፣ ኣብቲ ውልቃዊ ደረጃ፣ ኣብቲ ሬፊጂ ካምፕስ ድዩ ኣብቲ ካልእ ናይ መእከቢ ሰንተርስ ክቕመጡ ከለዉ ዋላ ሓደ ከምኡ ዓይነት ክሳይ ኣይረአን ነይሩ ማለት እዩ። ፈፂሙ ረፅሚ ዝበሃል ወይ ግርጭት ዝበሃል ኣይነበረን። ንሱ ከዓ እቲ ንህዝቢ ኤርትራ ከመስግኖ ዝግብኦ። እቲ ዝነበረ ፀገማት፣ ግርጭታት፣ ዘይምርድዳእ ኣብ መንጎተን ክልተ ግንባራት እዩ እምበሪ ኣብ መንጎ እቲ ክልተ ህዝቢ ኣይኮነን። ከመይ ገይሩ እሞ ከዓኒ ክህሉ መንጎ ክልተ ህዝቢ? ምክንያቱ ሓንቲ ስድራ ቤት ሓሙሽተ መንእሰያት እንተ ደኣ ኣልዮማ ደቃ፣ እቶም ሰለስተ ጀብሃ እዮም፣ እቶም ክልተ ከዓ ህዝባዊ ግንባር እዮም። ወይ ከዓ እቶም ሓሙሽተ ህዝባዊ ግንባር እዮም፣ እቲ ሓደ ጀብሃ እዩ። ስለዚ እቲ ሲቪልያን፣ እቲ ሲቪካዊ፣ እቲ በርጌስ ህዝቢ ነቲ ፍልልይ ስለምንታይ ኢኹም ትፈላለዩ? እንተ ደኣ ሓቢርኩም ክትዕወቱ ኣይትኽእሉን ኢኹም ዝብል ኩሉ ሰብ ዳርጋ ከምኡ ርእይቶ እዩ ነይርዎ። ንሓድሕዶም ዝኹሉ ዝፃረርዎ፣ ዝኹሉ ዝፃረፍዎ ንሓድሕዶም ኣብቲ ህዝቢ ሰረፀን ኣይተቐበሎን፣ እቲ ህዝቢ ኣይተቐበሎን። እዚ ከዓኒ ዩኒክ እዩ ብኤርትራ ክትብሎ ትኽእል ኢኻ። ምንም ናይ ምቅታል ናይ ምፍልላይ ዝበሃል ብዙሕ ኣይነበረን። ትርእዮ ነገርሲ የለን፣ ፈፂምካ ኣይረአን እዩ። ፅቡቅ፣ ብጣዕሚ ፅቡቅ፣ ብጣዕሚ ፅቡቅ። እቲ ገዳሲ ዝበሃል ግን ዝረኣኽዎ ነቲ ናይ ስደት ሳዕቤን እንተ ደኣ ርኢኻ፣ ኣብ ኤርትራ ንኣብነት መብዛሕትኦም እቶም ዝተሰዱ፣ ቅድም ብሕልፊ 60ታት ዝተሰዱ መብዛሕትኦም ሰበኽ ሳግም እዮም። ሓደ ክልተ ከዓኒ ናይ ሕርሻ ልምዲ ዘለዎም ገለ እዮም። ሕጂ ካብቲ ዝነብሩ ኣገባብ መነባብሮኦም ምስ ተፈናቐሉ፣ መሬት እዩ መቸም እቲ ቀንዲ፣ ሓረስቶት እዮም ነይሮም ወይ ከዓኒ ጓሶት እዮም ነይሮም። እቲ ናይ ጉስነት ይኹን ናይ መሬት ሓሪስካ ምንባር፣ ካብቲ means of production separated ምስ ኮኑ፣ ኣብ ረድኤት ተፀበይቲ ምስ ኮኑ፣ እቲ ሕቶ ዘጋጠሞም እንታይ እዩ? ከምቲ ናይ ቀደም ህይወት ክመርሑ ኣይክእሉን እዮም። ኣይሰርሕን እዩ። ከምኡ እንተ ደኣ ኮይኑ ክጠፍኡ እዮም፣ ስድራ ቤቶም ብጥሜት ክሞቱ እዮም። እቲ ዝወሃቦም ክዕንግሎም ኣይክእልን እዩ። ንብሮም ይኽእል ይኸውን ቁሩብ ከይሞቱ፣ ግን ነቲ ዝደልይዎ፣ ነቲ ዘለዎም ንዋታዊ ፅምኢ ከመልኣሎም ኣይክእልን እዩ። ሕጂ እዚ rapid social change and transformation ተኻይዱ ክትብል ትኽእል ኢኻ። ብዛዕባኡ ብዙሕ ግዜ ዝገበርኩ ኣሎ። እዚ ስደት ሲ it's an engine for social change። ተፈላለዮም ኣብ ደንበ ዘይራኸቡ ዝነበሩ፣ ብንዓምራይ እንተኮይኑ ብታ ንእሽተይ ከብቱ ብታ መጓሲኡ፣ እቲ ወዲ ከበሳ እንተኮይኑ ብታ ቁሸቱ። ኣብ ሱዳን ምስ መፁ ግን ቀዳይ ነገር እቲ ኣገባብ መነባብሮኦም ኩሉ ኣጥፊኦሞ። ብሓንሳብ ከዓ ኣቐሚጦሞም። ወዲ ከበሳ ይኹን ወዲ መታሕት፣ ኣስላማይ፣ ክርስትያን ብሓንሳብ ኣቐሚጦሞም። ኣብቲ መጀመርያ ፀገም ክኸውን ይኽእል እዩ። ፅንሕ ኢሎም ግን መታን ነቲ ዘለዎም ፀገም ክምክቱ፣ ክብድሁ ናይ ግድን ንሓድሕዶም ክማኸሩ፣ ንሓድሕዶም ክተሓጋገዙ፣ ንሓድሕዶም ክረዳድኡ ነይርዎም። እዚ ንገዛእ ርእሱ መሰረታዊ ዝኾነ ለውጢ ኣብቲ ኣረኣእያኦም ይኹን ኣገባብ መነባብሮኦም ፈፂሙ። ስለዚ ስደት ናይ social change engine እዩ። ብሓፂር ግዜ ኸ እቲ ኣረኣእያኻ፣ ኣብ ሓንቲ መሬት ከምዚኣ ኢልካ ኣብ ንእሽተይ ኣጉዶ ዝነበርካ፣ ኣብ ሓንቲ ሃድሞ ተሰኪዕካ ዝነበርካ፣ ክትዘውር ትጅምር፣ ምስ ዘይትፈልጦም ክትዛመድ ትጅምር፣ ክትገይሽ ትጅምር፣ ክትሽቅጥ ትጅምር፣ ሳርቫይቭ ክትገብር ኢልካ ትገብሮ ነገር እዩ። እዚ ንገዛእ ርእሱ ኣወንታዊ ለውጢ ተካይድ ማለት እዩ። ኣብ ሱዳን ብዙሕ እዩ ዝረአ ነይሩ ከምኡ፣ እዚ ምትሕግጋዝ፣ ተሓጋጊዝካ ምንባር። ሃገረሰብ ሓደ ጓሳ ዝነበረ ነጋዳይ ኮይኑ፣ ካብ ፖርቱ ሱዳን ንካርቱም ክመላለስ ትርእዮ፣ ወይ ኣውቲስታ ኮይኑ ትርእዮ፣ ወይ ነዳቃይ ኮይኑ ትርእዮ። ብዙሓት ምንም ናይ መንደቕ ኣመት ዘይነበሮም ኣብ ሱዳን ምስ መፁ መታን ክነብሩ ኢሎም፣ ናይ ጡብ ምስራሕ ተማሂሮም፣ ነደቕቲ ምዃን ተማሂሮም፣ ናይ መኪና ኣለይቲ መኪና ክኾኑ ጀሚሮም፣ ነንእሽቶ እንዳ ሻሂ እንዳኸፈቱ። ስለዚ እቲ ስደት ሲ ኣቀላጢፍዎ እዩ ነቲ ናይ ሕብረተሰብ ለውጢ ክበሃል ይከኣል። በቲ ሓደ እቲ ሶሻል ካፒታል ዲቨሎፕ ገይሩ፣ ምስ ዘይትፈልጦም ዝነበርካ፣ ዋላ እቲ ቋንቋ ዘይትረዳእ ዝነበርካ ክትረዳእ ጀሚርካ፣ ምስኦም እውን ኮኦፐሬት ክትገብር ክትላለ ጀሚርካ። እቲ ሶሻል ካፒታል፣ እቲ ሂውማን ካፒታል እውን ሳርቫይቭ ክትገብር ኢልካ ዘይነበረካ ስኪል ዲቨሎፕ ትገብር። ናይ ንግዲ ባህሊ ተዳብር። ስለዚ ስደት ሲ ኣይጎድኣናን ኣብቲ እዋን እቲ። ብሕልፊ ህዝብና ከዓ ንኤርትራ ክንምለስ ኢና ንዓድና እሞ እቲ ነዳብሮ ጥበብ ኣብ ዓድና ከድና ክንጥቀመሉ ኢና ኢሉ ስለ ዝኣምን ብሓቂ ሓንጎፋ ኢሉ ተቐቢልዎ ነቲ ለውጢ፣ ነቲ ቻለንጅ ክበሃል ይከኣል እዩ። ካብዚ ናይ ሕጂ ዘሎ ኩነታት ኣዝዩ ዝፍለ፣ ምክንያቱ እቲ ተስፋ ንገዛ ርእሱ ኣዝዩ ይፈላለ እዩ፣ ኣዝዩ ይፈላለ እዩ። ናብኡ ክንመፅእ ንኽእል ንኸውን ዳሕራይ። ፅቡቅ፣ ፅቡቅ። ሳሙኤል። እዚ ፅቡቅ ተመክሮ እንዲ ሓደ፣ ብፍላይ ኣብቲ ድሕሪ 81 ዝማዕበለ ናብ ሜድያ ኤርትራ እቲ ምብዛሕ ናይ ስደተኛታት ናብ ኤውሮጳ ክንሪኦ ከለና እቲ ፖለቲካዊ ሓድነት ወይ እቲ ፖለቲካዊ ፍልልይ ከመይ ይመስል ነይሩ? ብፍላይ ናብ ሱዳን ዝነበረ ፍልልይ ኣይነበረን ኢልና፣ እቲ ናብ ኤውሮጳ ዝነበረ ኸ the same ወይ ሓደ ዓይነት ተመክሮ ዶ ነይሩ? እወ፣ ኣብ ሱዳን ቁሩብ ክመልሰካ፣ ድሓር ኣብ ኤውሮጳ ክመፅእ እየ። እቲ ናይ ፖለቲካ ፍልልይ ኣይነበረን ክንብል ከሎና ኣብ መንጎ ናይ ጀብሃን ናይ ህዝባዊ ግንባር ደገፍቲ ኣይነበሩን ማለት ኣይኮነን። ንሱ ግን ናይ ከምዚ ብሕታዊ ውልቃዊ ኢንጌጅመንት እዩ ማለት እዩ። ኣብቲ ሕብረተሰብ ደኣዩ እቲ ግርጭት ዘይረአ እምበር ኣብቲ ኣኼባታት ዝኾነሉ ዓርቢ ኣብ ወውድቦም እዮም ዝኸዱ። ግን እቲ ረፅምታት ወይ እቲ ዲቫይሲቭ ዝኾነ እተን ግንባራት ዘምህርኦም ሒዞሞ ኣይመፁን እዮም። ካብኡ ይዓቢ እቲ ናይ ምስቲ ሕብረተሰብ ዘለዎም ርከብ ናይ ጀብሃ ውድብ ይኹን ናይ ህዝባዊ ግንባር። እዚ ማለት ግን ሓደ ሕሉፋት ካድረታት ኣይነበሩን ማለት ኣይኮነን። ናይ ክልቲኤን ካድረታት ነይሮም። ብሕልፊ ናይ ህዝባዊ ግንባር ኣዝዮም ተረርቲ ዝኾኑ ካድረታት ነይሮም። ግን መንግስቲ ሱዳን ከዓኒ እቲ ዓቢ ነገር ዝገበሮ ኣይፈቕደሎምን እዩ ከም ልቦም ጉልባቦም ቀሊዖም ክንቀሳቐሱ። ተሓቢኦም እዮም ዘብሉ። ምክንያቱ መንግስቲ ሱዳን ኣይፈቅድን እዩ ነተን ክልተ ግንባራት ኣብቲ መዓስከራት መፅኤን ክውድባ፣ ነቲ ሕብረት ነቶም ስደተኛታት ክዕብልልኦም ኣይፈቕዳን እየን። ሕጂ እቲ ኩነታት መነባብሮ ኣዝዩ ፅንኩር ስለ ዝነበረ ኣብኡ ስለ ዘቕልቡ ኣብቲ ፍልልይ ብዙሕ ኣየድህቡን እዮም ነይሮም ክበሃል ይከኣል። ኣብ ኤሮጳ ኸ ከመይ ነይሩ ዝበልካዮ፣ ኣብ ኤሮጳ እፈላለ እዩ፣ ብጣዕሚ እዩ ዝፈላለ። እፈላለይ ማለት ግን እቲ ህዝቢ ብጣዕሚ ፅልኢ፣ ኣብ መርዓ ይሳተፍ፣ ኣብ ሓዘን ኣይሳተፍ ገለ ማለት ኣይኮነን። ኣነ መጀመርያ ካብ ሱዳን ንሽወደን እየ ከይደ ኣብ 76 ማለት እዩ፣ ኣብ 77 ዳ፣ ኖ ኖ፣ ኣብ ዲሰምበር ልደት መዓልቲ 76 እየ ሽወደን ኣትየ። ኣብቲ እዋንቲ ምንም እውን ፍልጠት ስለ ዘይነበረና እቲ ፓስፖርት ናይ ትራቨል ዶኪመንት ነይሩና ረኪብናዮም ክመልሱና ክእሉ ነይሮም ሽዑ ንሽዑ። ግን ኣይመለሱናን። መቸም ኮምፕሊኬትድ እዩ፣ ግን ኣይመለሱናን። ኣብ ሽወደን ሽዑ ሽወደን ምስ መፃና ናይ ጀብሃ ውድባት እዮም ዝበዝሑ ነይሮም ኣብቲ እዋን እቲ ክበሃል ይከኣል። ናይ ህዝባዊ ግንባር ድኹማት እዮም ነይሮም ኣብቲ እዋን እቲ ንሕና ክንመፅእ ከለና። ድሓር እውን እቶም ኣብኡ ዝነበሩ ሓደ ክልተ ዝምባሌታት ነይርዎም ፍልይ ዝበለ። ንሕና ብሱዳን ምስ መፃእና ገዲፎሞ ከይዶም። ምክንያቱ ካብ ሱዳን ክትመፅእ ከለካ ረስኒ ነይሩና ሃገርና ገለ ክንብል፣ እቲ ኢትዮጵያ ከዓ ስለ ንፈልጦ እቲ ግፍዒ ዝፍፀም ዝነበረ እቲ ናህና ሜሞሪ ሓድሽ እዩ ነይሩ። ነቲ ናይ ህዝባዊ ግንባር ውድብ ሓድሽ ህይወት ሂብናዮ። ዳርጋ 30 ንኸውን መንእሰያት ካብ ሱዳን መፂና ኣብቲ ናይ ህዝባዊ ግንባር ኢና ኣቲና። ናይ ጀብሃ እውን ነይሮም፣ ገዲማት እዮም እቶም ናይ ጀብሃ ካብ ቀደም፣ ግን ብዙሕ ከምቲ ናይ ምቅላስ መንፈስ ዝነበረና እቶም ህዝባዊ ግንባር ንድግፍ ኣብቲ እዋንቲ ኣይነበሩን ክበሃል ይከኣል። ግን ንሱ እውን ኮይኑ ብሓንሳብ ንሰርሕ ነይርና ምስቶም ናይ ጀብሃ ከማን። ክሳብ ክንድዚ ምቅሕሓር ወይ ምፍኽኻር ወይ ዘይምርዳእ ኣይነበረን። ኦፍኮርስ ብሓንሳብ ንሰርሕ ክብለካ ከለኹ ነቲ ንኤርትራ ዝምልከት ክልቴና ነተን ውድባት እቲ ጃስቲስ ናይ ኤርትራ እቲ ኮዝ ክሳብ ክንደይ ኖብል ምዃኑ ካምፔን ንገብር። ንሓድሕድና እውን ንጀብሃ ይረብሑን እዮም እዚኦም ነቲ ህዝቢ ከምዚኦም ገይሮሞ ንብል፣ እቶም ናይ ጀብሃ እውን ብመጠኑ ከምዚ። ግን ኣብ መንጎና ግን ምንም ክስታይ ኣይነበረን። ብሓንሳብ ንበልዕ፣ ብሓንሳብ ንሓድር፣ ብሓንሳብ ነብል። ሰላም እዩ ነይሩ ክበሃል ይከኣል። ክሳብ ክንዲ ትረአ ኣይነበረን። ደሓር እቲ ናይ ሽወደን ዝነበርና ንሕና መብዛሕትና ምሁራት ኢና ነርና ክብለካ ኣይክእልን እየ። ዘይተማህሩ እውን ነይሮምና። ግን ኣብቲ ናይ ህዝባዊ ግንባር ክልተ ግዜ ብሰሙን እንተወሓደ ሓሓሙሽተ ሰዓት ሰውራዊ ትምህርቲ ነካየድ ነርና፣ ፖለቲካል ኤጁኬሽን። በብተራ ኣሳይን ጌርና ነቶም ፈልጡ እዮም ዝበሃሉ። ኣዝዩ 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 ጽዑቕ ፖለቲካዊ ትምህርቲ ኢና ነካየድ ነርና። ኣብቲ ግዜ ፖለቲካዊ ትምህርቲ እቲ ግዜ ስለ ዝነውሕ ዝኾነ ሕቶ ኢና ነልዕል። ዘይተማህሩ ዋላ ኣንቢቦም ጽሒፈን ዘይክእላ ኣሕዋህና ነይረን ምሳና። ግን በቲ ክትዕ ዝካየድ ዝነበረ ጽዑቕ ክትዕ ኣብ ክብሪ ዝተመርኮሰ፣ ኣብ ምርዳእ ዝተመርኮሰ ክካየድ ስለ ዝነበረ እቲ ንቕሓተን እውን ኣዝዩ እንዳማዕበለ ከይዱ። ደሓር እዚ ዝብለኩም ዘለኹ ኣብ 77 እዩ። 76 ዳርጋ ተወዲኡ እዩ። ኣብ 77 ደሓር ኣዝዩ እቲ ንቕሓት እውን እንዳዓሞቐ ስለ ዝኸደ ኣብ 77 ንቦሎኛ ኣብ ዓመታዊ ኣኼባ ኣሎ። እቲ ንቦሎኛ ዝኸይድ ዛዕባ ወዲእካዮ ኢኻ ትኸይድ። ነቶም ዝውክሉኻ እንታይ ዓይነት ዛዕባ ሒዞም ክኸዱ ከም ዘለዎም፣ እንታይ ዓይነት ሕቶታት ከልዕሉ ከም ዘለዎም ኣስኒቕካ ኢኻ ተፋንዎም። ኣብ 77 ከድና፣ ኣነ እውን ከይደ ነይረ። ብዘይ መጠን ሕማቕ እዩ ነይሩ እቲ ጉባኤ። ልክዕ እዚ ሕጂ ዝካየድ ዘሎ ኣብ ዓድና ኣብ ዓይንና ርኢናዮ ሽዑ። እንዳፈተሹ የእትዉ፣ ዝፍትሽዎ ድማ ጠበንጃ ወይ መሳርያ ሒዝካ ከይትኣቱ ኣይኮነን። ጽሑፍ ይብተን ነይሩ ሽዑ። እቶም ተቃወምቲ ሓደ ክልተ ነይሮም ዝሰጉግዎም ኣብቲ ናይ NIA ዝበሃል ናይ ህዝባዊ ግንባር፣ ንሳቶም ወረቐት ትዕድሉ ስለነበሩ እቲ ወረቐት ሒዝካ መታን ከይትኣቱ። ራዕዲ እዩ ነይሩ ክብለካ ክእል እቲ ኣኼባ። ማለት ሲ ኣብ ኤሮጳ ሲ ከም ዝኣመሰለ ክስታይ ርኢና ኣይንፈልጥን፣ ሰንቢድና ኩልና። ኤኒወይ ደሓር ብዙሕ፣ ሕጂ ሽወደን ብጣዕሚ ንቕሓት ስለ ዝነበሮም እቶም ኣባላት ሓንቲ ዓይነት ሕቶ እዮም ዘልዕሉ። ኣብኡ መቸም መዓት ሃራስመንት ነይሩ፣ ክድህሉና ጀሚሮም ገለ ኣቢሎም። ተመሊስና መቸም ሽዑ ንዓድና ተመሊስና ቀጺልናዮ እቲ ቃልሲ። ኣብ 78 ከምኡ ዝገደደ ሕቶታት፣ ብዙሕ ሕቶታት ኣልዒልና ከድና። እዚ ሕጂ ዝካየድ ዘሎ ክብለካ ክእል፣ እቶም ኣካየድቲ ኣካል ባጀት ክህልዎም ኣለዎ። መሰል ናይ ኣባላት ከኽብሩ ኣለዎም። ህዝባዊ ግንባር ዝገብሮ ጌጋታት እውን እንተሎ ብስርዓት ቻለንጅ ክንገብሮም ኣሎና። እዚ ፈጺምካ ክለዓል ዘይግብኦ ሕቶታት እዮም ገለ ዝብሉ ነይሮም። ኣብ 78 እውን ከድና፣ ኣብ 79 ሰጒጎምና ካብቲ ኣብ ቦሎኛ ሰጒጎምና። ክሰጉና ከለዉ ሜዳ እንተዝኸውን እንተትህልዉ ፍርድኹም ፍሉጥ እዩ ነይሩ። ኣብዚ ግን ክንሰጎኩም ጥራሕ ኢና ንኽእል ኢሎም ሰጒጎምና። ሕጂ እቲ ሕቶታት ደልዓልናዮ እንድሕሪ ርኢኻ ብመሰረቱ ናይ መሰል ሕቶ እዩ፣ ናይ ዲሞክራሲ ሕቶ እዩ፣ ናይ ኣካውንታቢሊቲ ሕቶ እዩ፣ ናይ ትራንስፓረንሲ ሕቶ እዩ። ኣዝዩ ኣድቫንስ ዝኾነ ሕቶታት እዩ ዝለዓል ነይሩ። ግን ከም ጸላእቲ ገይሮም ወሲዶምና፣ ኣይተቐበልዎን። ሕጂ ኤርትራ እዛ ሕጂ ዘላሲ ሽዑ እያ በቑላ ትረአ ነይራ፣ ብዓብዩ ትረአ ነይራ። ኣብቲ እዋንቲ ግን እቲ ዝነበረ ድሌት ናይ ሃገር ናይ ናጽነት ካብ መጠን ንላዕሊ ዝተጋነነ ስለ ዝነበረ ሕቶታት ምልዓልሲ ነቲ ገድሊ ዕንቅፋት እዩ ኢሉ እዩ ዝርኢ ነይሩ እቲ መብዛሕትኡ። ኦፍኮርስ ዝብለጽሉ ነይሮም። ርኢኹሞም ነዞም ተበለጽቲ ምሁራት ኢና በሃልቲ፣ እዚኦም ፋሉላት፣ እዚኦም ከምዚ። ደሓር ኣብቲ እዋን እቲ ኸኣ ናይ ሰሜን ኣሜሪካ ነይሩ ምስ መሪሕነት ህዝባዊ ግንባር ተባእስሉ በዚ ናይ ሶቪየት ዩኒየን ገለ ምስኡ ርክብ ኣይነበረናን ንሕና። ግን እዚኦም ናታቶም ኣኾራኹር እዮም፣ እዚኦም ናይ CIA ኤጀንትስ እዮም ገለ እንዳበሉ እዚ ሕጂ ዝካየድ ዘሎ ኣብ ኤርትራ እዩ። ንሕና ንብል ዝነበርና እንተዘይኮሊፍናዮ እዚ ጌጋታት እዚ ኣብ መጀመርያ ዳሕራይ ምእራሙ ክጽግመና እዩ ገለ ኢና ንብል። ሰጒጎምና ሽዑ 79 ኣብ ቤት ትምህርትና ተመሊስና። ሳላ ዝሰጎጉና ከማን ተማሂርና እምበር ምሉእ ግዜና ኢና ዳርጋ ኣብ ሽወደን ኮይንና ነገልግል ነይርና። ግን እቲ ጌጋታት ግን ትርእዮ ኢኻ፣ ክሊርሊ ትርእዮ ኢኻ። እዚ ሕጂ ዝካየድ ዘሎ ሱር ከይተኾለ ከሎ ንኹለፎ ኢና ንብል ነርና። መብዛሕትኡ እቲ ህዝቢ ግን እዚ በለፅ እዩ ትገብርዎ ዘለኹም፣ ንሳቶም ህይወቶም ሰዊኦም እንዳተበሉ፣ ሕጂ ነቶም ኣካየቲ ኣካል ዝነበሩ ንሕና ባጀት ይገበረሎም መታን እቲ ዝጥፍእዎ ክንፈልጦ፣ እቲ ናህና እቶትን ክሳይን ክንፈልጦ። ንስኻትኩም ሰረቕቲ ስለ ዝኾንኩም ባዕልኹም ነቶም ሙሉእ ህይወቶም፣ ሙሉእ ንብረቶም፣ ህይወቶም ወፍዮም ዝቃለሱ ዘለዉ ንዕኦምሲ ክትቆፃፀርዎም ጀሚርኩም ኢሎም ሽምና ኣኽፊኦምና ገለመለ። ግን ንሕና ንብል ነበርና ዋላ እቲ ገንዘብ ዝጥቀምሉ ኣዝዩ ይብዛሕ ግን ፍሉጥ ክኸውን ኣለዎ፣ ኣገባብ ኣሰርሓ ክህልወና ኣለዎ ገለ ኢልና ግን ሰማዒ ረኸብና። ሰማዕቲ እውን ነይሮምና ክበሃል ከኣል እዩ። እቲ ሰጉና ከለዉ በዓል ስብሓት ስለተሓወስዎ፣ ስብሓት ኤፍሬም ናይ ሓፋሽ ናይ ህዝቢ ክፍሊ ህዝቢ ነይሩ፣ ግደፉ ይበሎምን ምስኦም ተሓዊሱ ሰጒጎምና እምበሪ ብዙሓት እቲ ነቕርቦ ዝነበርና ሓሳብ ይቕበልዎ ነይሮም። ሕጂ እንታይ ክብል ኢለ ናይ ሽወደን ክሳብ ክንዲ ክስታይ ነይሩ ማለት ዘይኮነሲ፣ ዝኾነ ይኹን ጌጋ ክበቁል ከሎ ተዘይኮሊፍካዮ፣ ኣገባብ ተዘይጌርካሉ፣ ብቁሩብ ጀሚሩ ምልኪ እንዳደልደለ ምስ ከደ፣ ምስ ሓንሳብ እቲ መላኺ ምስ ደልደለ ደብረ ቢዘን እዩ ዝኸውን ከተልዕሎ ቀሊል ኣይኮነን። ምናልባት ምስቲ ናይ ስደት ኣወፃፅኣ ብዝተሓዝ ሓንቲ ካባኻ ክንሰምዓ ዝደለና ሓበሬታ እንታይ ነይራ? ከም ብኸመይ እውን ትርእዮ? ካብ ኣርባዓታት፣ ሓምሳታት፣ ስሳታት ጀሚሩስ ኤርትራውያን ንማህደረ ትምህርቲ ኣብ ናይ ሃይለ ስላሴ መንግስቲ ብማህደረ ትምህርቲ ናብ ኣዲስ ኣበባ፣ ናብ ኤውሮጳ፣ ናብ ዌስት ብሓፈሻ ስደዱ ነይሮም። ንሳቶም ድማ ክንሪኦ ከለና ኣብቲ ተራ ናቶም ኣብቲ ቃልሲ ክንሪኦ ከለና፣ ዋላ ነቲ ናትካ ተራ እውን፣ እቲ ናትካ ታሪክ እውን እሱ እዩ ማለት እዩ። ኣገዳሲ ተራ ተፃዊቶም ኣብቲ ሃገራዊ ንቕሓት ንናፅነት ምብጋስን ምንቅስቃስን ከምቲ ኢንተሊጀንስያ ማለት እዩ ይመሃር እዮም ነይሮም። ሕጂ ከምዚ ኣንፃር ዶ ይኸውን ነይሩ እቲ እቶም ኮንሰኪቲቭ መንግስታት ናይ መንግስቲ ናይ ኢትዮጵያ ዝገብርዎ ዝነበሩ ግዜ ማለት ንኤርትራውያን ናይ ማህደረ ትምህርቲ ዕድል ብምሃብሲ ንናፅነት ናይ ኤርትራ ዘነቃቕሑ ኣጂቴት ዝገብሩ ኣጂቴተርስ ከዓ ይፈጥር ነይሩ እቲ ከምኡ ዓይነት ዕድላት ምሃብ ከመይ ነይሩ? ሕጂ ምናልባት ዋላ ኣብቲ ናይ ኣፍሪካ ናይ ቃልሲ ናይ ናፅነት ምንቅስቃሳት ክንሪኦ ከለና እቶም ቀንዲ ኣጂቴተርስ ዝነበሩ ነቲ ናይ ናፅነት ምንቅስቃሳት እቶም ምሁራት እዮም ኣብቲ ምጅማር ማለት እዩ። ከመይ ነይሩ እዚ? ብዛዕባኡ ዝተገብረ ዝኾነ መፅናዕቲ ኣሎ ድዩ? ዝተረኣየ ነገር ኣሎ ድዩ? ከመይ ይመስል? ሕፅር ብዝበለ። ክልተ ውድባት እየን ነይረን። እታ NSIA ኣብ ሰሜን ኣሜሪካ፣ ኤርትራውያን ንናፅነት ኣብ ሰሜን ኣሜሪካ፣ ኤርትራውያን ንናፅነት ኣብ ምዕራባዊ ኤውሮጳ ዝበሃሉ እዮም ነይሮም። ሕጂ ኣብቲ እዋንቲ ንሩስያ ዝኸዱ፣ ንምብራቕ ኣፍሪቃ፣ ንምብራቕ ኤውሮጳ ዝኸዱ፣ ዋላ ደርጊ ምስ መፀ ብዙሓት ኤርትራውያን እዮም ከይዶም። ሕጂ ኣብ ሩስያ ዝነበሩ ውዕል ገይሮም ብውሳነ ትምህርቱ ዝወደአ ንሜዳ ክኣቱ እዮም ወሲኖም። ድሓር ኦፍኮርስ መንግስቲ ኢትዮጵያ ምስ ፈለጦ እንዳጎደለ እንዳጎደለ ቁፅሮም እንዳጎደለ ከይዱ። ንኣሜሪካ ግን ዝኸዱ ዝነበሩ ብማህደረ ትምህርቲ ኣብቲ መጀመርያ ይጀምር እምበር ድሕሪኡ ብቤተሰብ፣ እንታይ ኢኻ ትብሎ እዚ I-20 እንታይ ዝበሃል ነይሩ እዚ ናይ DV ነይሩ። DV ስ ደሓር ድመፀ እዩ። ናይ ትምህርቲ ደኣ ናይ ኣድሚሽን ጥራሕ ይደልየካ ነይሩ ኣብቲ እዋንቲ። ዘመድ ተሊኩ ኣብ ኣሜሪካ ወይ ዓርኪ ኣድሚሽን እንተ ደኣ ሰዲዱልካ፣ ኣፊዳቪት ዝሰዱልካ፣ ኣፊዳቪት ዝሰዱልካ ናይ ስፖንሰርሺፕ ክሳይን ኣፊዳቪት ዝሰዱልካ እንተ I-20 ትስደደካ ማለት እዩ። I-20 እወ ከምኡ ዓይነት I-20 እወ ከምኡ እዩ። ሕጂ እዮም መብዛሕትኦም ዝወፁ ነይሮም። ሕጂ ኣብ ሰሜን ኣሜሪካ ዝነበሩ ኤርትራውያን ካብ መጠን ንላዕሊ ውፍያት፣ ካብቶም ተጋደልቲ ንላዕሊ ብሓንሳብ እንዳተቐመጡ ናይ ከልቢ መግቢ እውን ክሳብ እንዳበልዑ እተን ኩለን እቶቶም ንሜዳ እዮም ዝሰድወን ነይሮም። እቲ ዝነበሮም ተወፋይነት፣ እቲ ዝነበሮም ንቕሓት፣ እቲ ዝነበሮም ብስለት ፈፂምካ ደረት ኣይነበሮን። ንህዝባዊ ግንባር እግሪ ዘትከልዋ እውን ንሳቶም እዮም። ደሓር ኣብ 77፣ 78፣ 79 እዚ ናይ ሶቪየት ዩኒየን ምትእትታው ምስ መፀ ብ 77 ንሶቪየት ዩኒየን ክትኩንንዋ ኣለኩም ምስ በልዎም ነቲ መሪሕነት ናይ ህዝባዊ ግንባር፣ ህዝባዊ ግንባር ከዓ ዝነበሮም ኣቋም እንታይ እዩ? ሶቪየት ዩኒየን ናይ ስትራቴጂካዊ መሓዛና እዩ፣ ብፃይና እዩ። ኣብ ሜዳ እንተመፂኡ ኣይንገድፎን ኢና፣ ግን ሃፀያዊ እዩ ኢልና ኣይንኹንኖን ኢና፣ ክንእርሞ ጥራሕ ኢና ንፍትን ብምባል ምስ ኣበዩ ኣብቲ ኣኼባ ኮንግረስ ዝነበረ ናይ ደቂ ኣንስትዮን ናይቶም ሰራሕተኛታት ኤናሳኤንን ንህዝባዊ ግንባር ኮኒኖም እዚ መሳርሒ ናይ ሶሻል ኢምፔሪያሊዝም ምንቅስቃስ እዩ ኢሎም ተፈልዮም። ኣብቲ እዋንቲ ዳርጋ ኩሎም እዮም ተፈልዮም። ድሓር ግን ትፈልጦ ኢኻ ናይ ህዝብና ሓደ እንዳሰበኹ እንዳበሉ ሓደ ክልተ ክተኣኻኸቡ ጀሚሮም። እቲ ኣዝዩ ዝበርትዐ ክንዲ ሽሕ ኢሎም ዝኣምንሉ ዝነበሩ መንግስተኣብ ዝበሃል ሙሉእ ግዜኡ ወፍዩ ዝብል ዝነበረ ነብሱ ቀቲሉ። እቲ ሊትሬቸር ኣሎ፣ ብዙሕ ኣሎ። ከዳዕ መስመር መሪሕነት ህዝባዊ ግንባር ንኹንን ገለ ዝብል ኣሎ፣ ክሳብ ሕጂ እውን ኣሎ፣ ፅሑፋት ኣሎ። ስለዚ ሪኮንስትራክት ክገብርዎ ድሕሪኡ ብዙሕ ግዜ ወሲድሎም፣ ኣዝዩ ደኺሙ እዩ ድሕሪኡ። ኤውሮጳ ዝነበረ ግን መብዛሕትኡ እቲ ሶሻል ኮምፖዚሽን እውን ፍልይ ዝበለ፣ ዓዲ ጥልያን መብዛሕትአን እዘን ኣሕዋትና ሰራሕተኛ ዝነበራ እየን ኣብኡ። ወርቀን ከይተረፋ እየን ዝውፍያ ነይረን፣ ኣዝየን ውፍያት እየን ነይረን። ኣብ ኤውሮጳ ብዙሕ ንቕሓት ኣይነበረን ክበሃል ይከኣል እዩ። ደገፍቲ ናይቲ ግንባር ናይ ጀብሃ ግን ክሳብ ክንድዚ ሓያል ኣይነበረን ኣብ ኤውሮጳ። ኣዝዩ ክበሃል ይከኣል እዩ። ጽቡቕ። ኩሉ እኳ ተንኪፍናዮ እውን ኣለና። ምናልባት ናብ ድሕሪት ምልስ ኢልና ሕጂ ክንሪኦ ከለና ኣብቲ ጠንቅታት፣ ኣብቶም መሰረታውያን ጠንቅታት ናይ ስደት ንኤርትራውያን ማለት እዩ፣ ኣብ ቅድምን ድሕርን ናጽነት ድሮ ጠቒስካዮ ኣለኻ። እቲ ናይ ቅድሚ ናጽነት ከማን ብሰፊሑ ጠቒስካዮ ኣለኻ። ዝነበረ ባዕዳዊ ናይ ደገ ሓይሊ ሓደ ኦኪፓይን ፓወር ስለ ዝነበረ ብኡ እዩ ዘብል ነይሩ። ምስዚ ናይ ድሕሪ ናጽነት ክረአ ከሎ፣ ምስዚ ሕጂ ዝስደድ ዘሎ ወለዶ ክንረኣዮ ከለና ሕጽር ኣቢልና ብኸመይ ከነተሓሕዞ ንኽእል? እንታይ እቲ ዘመሳስሎ ወይ እንታይ እቲ ዝፈላልዮ ማለት እዩ? ኣብቲ እዋን እቲ እቲ ናይ ብረታዊ ቃልሲ ስለ ዝነበረ ብዙሕ ሰብ ኣብቲ ብረታዊ ቃልሲ ክሳተፍ ይደሊ። ኣብ ዓዲ ኮይኑ እውን ብምስጢር ዝሳተፍ ስለ ዝነበረ እታ ናቱ ዋህዮ እንተ ደኣ ሓደ ኣባላ ተታሒዙ እቶም ዝተረፉ ክሃድሙ ኣለዎም ናይ ግድን። ደሓር እውን እቲ ኩነታት እንዳፀንከረ ብዝኸደ ናይ ስራሕን ናይ ትምህርትን ዕድል ኣዝዩ እንዳፀበበ ከይዱ። ኣብቲ ገጠራት እውን ውግእ ስለ ዝካየድ ደርጊ ስለ ዝሓፍሱ መንእሰያት ብሓይሊ ክዕስክሩ፣ ህዝባዊ ግንባር እውን ካብ 80ታት ጀሚሩ ኣብ መጀመርያ 80 ብዙሓት መንእሰያት ብሓይሊ ከዕስክር ስለ ዝጀመረ ካብኡ ንምምላጥ ተባሂሉ ኢሎም ብዙሓት ዝሃድሙ ነይሮም። ብዓብዩ ግን ከም ዝበልካዮ ውግእ ስለ ዝነበረ ተሳታፎ ናይ ምስጢር ምስታፍ ስለ ዝነበረ እንተ ደኣ ተኸሽሓ እታ ናትካ ትሳተፈላ ምስጢራዊት ዋህዮ ሃድም ዕድል ናይ መነባብሮ እውን ኣዝዩ እንዳፀበበ ከይዱ። ምስቲ ውግእ ኢንቨስት ዝነበረ ናብ ኤርትራ ዝነበረ ዕድል እንዳፀበበ እዩ ከይዱ። ስለዚ እቲ ዝነበረ ኩነታት እንዳፀንከረ ምስ ከደ ኣብ ሜዳ ዝኸይድ ይኸይድ፣ ኣብቲ ሊበሬትድ ዝኾነ ኤርያ ከይዱ ክሰፍር ዝደሊ ይሰፍር። ንኣሜሪካ እውን ናይ ሰትልመንት ዕድል ምስ ተፈጥረ ናይ ገዛ ርእሱ ናህሪ ይፈልጥ እዩ፣ ይፈጥር እዩ። ንማእከላይ ምስራቅ ኣብዘን ጋልፍ ስቴትስ ናይ ስራሕ ዕድል ነይሩ፣ ኣብኡ ንስደድ ብዙሕ ኦፖርቹኒቲስ ነይሩ፣ ብዙሕ በብዓይነቱ። ኣብቲ እዋን እቲ ፀገም ኣይነበረን ማለት ኣይኮነን፣ ግን እቲ ዝነበረ ዕድል ከዓኒ ዕድላት እውን ብመጠኑ ደሓን እዩ ነይሩ ክበሃል ይከኣል። ብዓብዩ ከዓኒ ኣብ ሱዳን ኮይኑ ዝፅበ ዝነበረ ዓዲ ምድሪ ክወግሕ እዩ፣ ዓድና ክንምለስ ኢና ዝብል እውን ነይሩ ክበሃል ይከኣል እዩ ኣብቲ እዋን እቲ። ድሕሪ ናፅነት እቲ ኣዝዩ ሰብ ዝፅበዮ ዝነበረ ተረኺቡ። እቲ ትፅቢት ዝነበረ መብዛሕትኡ ሰብ ንዓዱ ገፁ ክጓዓዝ እዩ። እወ፣ እዚ ትፅቢት እዚ ግን ሓቅነት ዘይነበሮ ትፅቢት እዩ ክበሃል ይከኣል። እንተ ደኣ ርኢናዮ እቲ ሓቂ ኣብቲ ባይታ ዝነበረ፣ ምንም ዓይነት ን30 ዓመት፣ ን25 ዓመት ዝኸውን ምንም ዓይነት ወፍሪ ኣይነበረን ኣብ ኤርትራ። ዝነበረ ትሕቲ ቅርፂ ኢንፍራስትራክቸር ብምልኡ ዓንዩ እዩ። ሓደ ኣስፊሑ ዝሓስብ መሪሕነት ተረኺቡ፣ ምስ UNHCR፣ ምስ ናይ ዓለም ባንክ፣ ምስ ናይ IMF፣ ምስ ናይ ኤሮጳ ሕብረት፣ ምስ ካልኦት ዓድታት ተሰማሚዑ ነቲ ዝዓነወ ኢኮኖሚ፣ ነቲ ዝዓነወ ኢንፍራስትራክቸር ሃኒፁ፣ ነቶም ተጋደልቲ ኣጣይሱ፣ በብዝፈልጥዎ ናይ ስራሕ ዕድል ብምፍጣር፣ ነቶም ዕድል ዘይረኸቡ ክምሃሩ ናይ ስኪል ኣፕግሬድ ብምግባር፣ ነታ ዓድስ ከምዚ ማርሻል ፕላን፣ ምስ ሙሉእ ዓለም ተዛሚዱ፣ ተሓጋጊዙ ዕድል ተዝፈጥር፣ እታ ዓዲ ምሃብተመት፣ ምተመሓየሸት። እቲ ተነቒሉ ዝነበረ ካብ መነባብርኡ እውን ክተክል ምኸኣለ። እቲ ብሃንቀውታ ክምለስ ዓዲ ዝፅበ ዝነበረ እውን ክምለስ ሕልሙ መማልአ ማለት እዩ። ግን እሱ ይኮነን ኮይኑ። ኤርትራ ነፃ ምስ ወፀት፣ ህዝባዊ ግንባር እዚ ኩሉ ፈላጥ በሊሕ ግንባር እዩ፣ ደዋፅኦ ፈልጥ እዩ ንብሎ ዝነበርና፣ ምንም ከም ዘይፈልጡ፣ ምንም ኣይድያ ከም ዘይብሎም ኣብኡ እዮም ኣመስኪሮሞ። እዚ ኣይነበሩን ማለት ኣይኮነን። እቶም ምሁራት፣ እቶም ፈላጣት ዕድል ስለ ዘይረኸቡ እዮም ኣብቲ ናይ ፖሊሲ ሜኪንግ ኣይነበሩን። ኤርትራ ነፃ ምስ ወፀት ዓለም ሙሉእ እዚአን ወርልድ ባንክ ይኹን UNHCR ገለ ዝነበረን ትፅቢት ኣዝዩ ሰፊሕ እዩ። መጀመርያ ግዜ ግን ህዝባዊ ግንባር ዝገበርዋ ኣብ ስልጣን ምስ መፁ ንUNHCR ሓኒቆም ሒዞሞም። ኣብ ክንዲ ምምያጥ፣ ንኣፍጋኒስታን ንሓደ ስደተኛ ክንድዚ ኢኹም ትብዎ፣ ንዓና ከዓ ክንድዚ ሃቡና። እቲ በቃ ምንም፣ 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 ምንም በቃ ምስራሕ ከሊኦሞ ነቲ ክስታይ ሓኒቆም ሒዞሞ። ሕጂ እቲ ንዓዲ ክምለስ ዝፅበ ዝነበረ መብዛሕትኡ ሰብ ነፃ ምስ ወፀት ኤርትራ ዓዲ ከይዱ እዩ፣ ደቁ ስድርኡ ተመሊሱ እዩ፣ ርእይዎ እዩ፣ ብሃንቀውታ ተመሊሱ እዩ። እንተረኣዮ ግን እቲ ዝነበረ ዕድላት ኣዝዩ ፀቢብ፣ ምንም ዓይነት ኢንቨስትመንት ዘየለ፣ ምንም ዓይነት ናይ ብሕታዊ ጥሪት ምትብባዕ ዘየለ፣ ነዘን ናይ ግብረ ሰናያት እውን ሓኒቕካ ብምሓዝ፣ ገፅ ዘይብሉ ምቁፅፃር ብምግባር፣ ባዕሎም ሞኖፖላይዝ ክገብርዎ፣ ክግብትዎ ንኩሉ ነገር ስለ ዝሓሰቡ፣ ስደተኛ እውን እቲ ዝነበሮ ባህጊ ንዓዲ ምምላስ ባዕሉ እውን ዝምለስ ዝነበረ በበፂሑ ብዙሕ ዝምለስ ነይሩ። እቲ ክምለስ እየ ኢሉ ኣብ ኤርትራ ክሰፍር እየ ኢሉ ዝመፀ እውን ገሊኦም ብዙሓት እቶም እቲ ኢኮኖሚ ናይቲ ዓዲ ምንም ክምዕብል ኣይከኣለን። ሱዳን እውን ብዓቕማ ምስቶም ናይ ኢስላሚክ ጂሃዲስትስ ኮይኖም ሓሓሊፎም ትኩሱ ነይሮም ኣብቲ መታሕት። እቲ ኩነታት ኣይረግአን። እቲ መንግስቲ እውን ምንም፣ ምንም፣ ምንም ናይ ክእለት ይኹን ናይቲ ነቲ ዓዲ እግሪ ምትካል ብሓድሽ ሪኮንስትራክት ምግባር ኣይከኣለን። ስለዚ it is a lost opportunity። ሕጂ ሰብ ክስደድ ጀሚሩ። እቶም ክምለሱ ኢሎም ዝፅበዩ ዝነበሩስ ብዓዲ ስደተኛታት ክመፁ ጀሚሮም። ስለዚ ዝስደድ ሰብ እንዳረኣኻ ከመይ ጌርካ ትምለስ ንኤርትራ? ኣነ ብናተይ ክነግረካ ኣብቲ እዋንቲ ኣብ ሱዳን ብዙሕ መፅናዕቲ ገብር ስለ ዝነበርኩ፣ እቲ ናፅነት ምስ ተረኽበ ኢሚዲየትሊ ሓደ ፕሮጀክት፣ ሪሰርች ፕሮጀክት ኣዳልየ ብዙሕ ገንዘብ ረኺበ ካብ ሽወደን፣ ብዙሕ ገንዘብ። እቲ ዕላማ ናይቲ መፅናዕቲ እንታይ እዩ? ነቶም ዝምለሱ ዘለዉ ካብ ሱዳን ሲ ተመሊስካስ እቲ ሪኢንቴግሬሽን ፕሮሰስ ንምፅናዕ እዩ። ሓደ ክልተ ፔፐር ዝፀሓፍኮ ነይሩ። ዳሕራይ ግን እቲ ኩነታት ኣዝዩ እንዳተበላሸወ ክኸይድ ምስ ረኣኽዎ፣ It's better to study እቲ what went wrong ዝብል ምፅናዕ ይሓይሽ ካብ ናይ ስደተኛታት፣ ምክንያቱ ብዙሓት ኣይኮኑን ዝምለሱ ዘለዉ፣ ተተመሊሶም ገለ ብምባል እታ ድሪም እታ ክሪቲካል ሪፍሌክሽንስ ትብል መፅሓፍ ፅሒፈያ። ድሓር እውን እታ ድሪም ዲፈርድ ትብል ሽዑ ፅሒፈ። I try to understand what went wrong ዝብል። ከየፅናዕካስ እዚ ናይ ሪኢንተግሬሽን ገለ ዝበሃል ክሳብ ክንድዚ ከርብሕ ዝኽእል ኣይኮነን ምባል እዩ። እሺ፣ ሕራይ። እዚ ናይ ሕጂ ግን ምዞም ስደተኛታት ትሪኢኻ፣ እዞም ናይ ሕጂ ዝስደዱ ዘለዉ መብዛሕትኦም መንእሰያት እዮም። ቀንዲ መስደዲኦም ከዓኒ ሰፊሕ እዩ። ምክንያት ጠንቂ ሰብ ስለምንታይ ይስደድ ዝብል ሕቶ ኣዝዩ እቲ ዝኸበደ ሕቶ እዩ። ምክንያቱ ብሓንቲ ምክንያት ሰብ ኣይስደድን እዩ። ዝተመሰቐለ እዩ፣ ብዙሕ ምክንያት እዩ ዘለዎ። ሃገራዊ ኣገልግሎት እዩ ሓደ። እቲ ሃገራዊ ኣገልግሎት ጥራሕ ዘይኮነ ግን ሰብ ኣብ ሃገራዊ ኣገልግሎት ስለ ዝኸደ ምንም ዓይነት ናይ ስራሕ ዕድል፣ ናይ ምዕባለ ዕድል፣ ናይ ባዕልኻ ነብስኻ ክትክእል ዕድል፣ እቲ ኢንቨስትመንት ፖሊሲ ናይ መንግስቲ ኤርትራ እውን ዝኾነ ይኹን ናይ ወፍሪ ስለ ዘየተባብዕ፣ ወፍሪ ዘውፈረ እውን ስለ ዝደቁስ ዕድል ዝበሃል የለን። እታ ኤርትራ ሲ መፃኢ ናይቶም መንእሰያት ሲ ቀዚፋቶ እያ ክበሃል ይከኣል። እዚ ሓደ እቲ ዘለኣለማዊ ሃገራዊ ኣገልግሎት ሓንሳብ ምስ ኣተኻ ዘይትወፀሉ እዩ። እቲ ኣይ ሰላም ኣይ ውግእ እውን ንገዛ ርእሱ ሻቕሎ ትፈጥር ነይሩ። ደሓር እቲ ዕድል ኣዝዩ እንዳፀበበ ብዝኸደ እቶም ደገ ዝወፁ እውን ዝሓሸ ናብራ ዘለዎም መሲሎም ስለ ዝረኣዩ ኣዝዩ እቲ ድርኺት ክፈጥር ጀሚሩ። ዝተመሳቐለ እዩ፣ ብዙሕ እዩ። ተንቲና ርኢናዮ። Very complicated. Right. Thank you. ምናልባት ምሳ ሳሚ። ኦኬ፣ ምናልባሽ እዛ ናይ UNHCR ምምፃእ ናይ ድሕሪ ናፅነት፣ ድሓር መንግስቲ ዝገበሮ ሓደ ሓደ ምስኦም ምትልላኽ ኣልዒሉ ፀኒሑ ጋይም። እቲ ሓደ ሕቶ ዝመፀልካ ግን እቲ መንግስቲ ዘለዓዓሎ ሕቶታት ኣብቲ እዋን እቲ ፍትሓዊ ድዩ ነይሩ? ይዕምፁና ድዮም ነይሮም? ወይ እቲ ዝሃቡና ተቐቢልና ዲና ክንከይድ ነይርና? ኣብ ምንታይ ነይሩ እቲ መሰረታዊ መጎት? እቲ መሰረታዊ ጌጋ እንታይ ይመስለካ ሳምሶም? ቁሩብ ኣይድያ ዘለዎም ሰባት ኣብቲ ቤት ፅሕፈት ኣየቐመጡን። ድሓር እቲ ጠንቂ እውን ከምዚ ሕጂ ዘሎ እዩ። ኤሳያስ ባዕሉ ንኩሉ ነገር ይውድኦ ነይሩ። ብዙሕ ፍልጠት ኣይነበሮን ብዛዕባ ስደተኛ። ካልእ እትረፍ ኣብ 93 ናይ ፕሌጂንግ ኮንፈረንስ ኣብ ጂኒቫ ገንዘብ ፕሌጅ ክገብሩ ዓዲሞም ኤሳያስ ኣተንድ ገይሩ ኣብቲ ኮንፈረንስ። ተራእዩስ ኣይፈልጥኒ ሄድ ኦፍ ስቴት ናብ ፕሌጂንግ ኮንፈረንስ ክሳተፍ ሲ መስሓቂ እያ ኮይና ኤርትራ ኣብቲ እዋን እቲ። ንUNHCR ከዓኒ ኣብ ክንዲ እቲ ፕሌጂንግ ኮንፈረንስ ባዕሎም ኦርጋናይዝ ክገብርዎ ኣብ ክንዲ ዝፈቅድሎም ባዕልና ኢና ንገብሮ ኢሎም። ሕጂ UNHCR ሕራይ እሞ ጉድ ላክ ኢሎም ብድሕሪት ኮይኖም ይስሕቅዎም ነይሮም። ኣይተዓወተን እቲ ፕሌጂንግ ኮንፈረንስ፣ ከሲሩ ተሪፉ። ድሓር ነታ ወኪል ናይ UNHCR ዝነበረ ትፈልጣ ኢኻ ከማን ነይረ፣ ሽወደናዊት እያ ነይራ። ኣባሳጭዮማ እቲ ኦፊስ ከዓ ዓፅዮሞ። ክልተ ሰለስተ ግዜ እዮም ዓፅዮሞ ናይ UNHCR ቤት ፅሕፈት። ናይ NGO ዘሎ ፖሊሲ ትፈልጥዎ ኢኹም። NGOs ዘድልየን ከዓኒ ኢምፕሊመንቲንግ ፓርትነርስ ናይ UNHCR NGOs እየን። ሕጂ ናይ NGO ፖሊሲ ናይ ህዝባዊ ግንባር ናይ መንግስቲ ኤርትራ ከዓኒ ኣዝዩ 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 ስትሪክት እዩ። መብዛሕትአን ኣብ ዝኾነ ይኹን ኣክቲቪቲስ ከይሳተፋ፣ ብዘይካ ኣብ ናይ ጥዕናን ኣብ ናይ እንታይ እዩ እዮም ፈቒዶምለን። ንሱ ከማን ሓኒቕካ ከም ዝኸዳ ብምግባር እዩ። ስለዚ እቲ ኩነታት ምቹእ ኣይነበረን። ኣዝዩ እቲ ዕድል ፀቢብ እዩ ነይሩ። UNHCR ከዓ ምንቅስቃስ ከሊኦሞም እምበር በጋጣሚ ከማን እቶም ሓደ ናይ ወኪል ናይ ህዝባዊ ግንባር ዝነበረ ዳሕራይ እባ ናይ UNHCR ኖርዌጃን እዩ ነይሩ። ብጣዕሚ እዩ ዝፍትን ነይሩ። ድሓር ግን ሰጒጎሞ። ንኩሉ ሰብ እዮም ዝሰጉ ነይሮም። በቃ ሕርቃን ነይርዎም። ምስ UN ዝነበሮም ህልኽ እውን ኣሎ። ምክንያት ዘይብሉ ቀደም በዲሎምና እዮም። ብምባል። ስለዚ ዘሕዝነካ እዩ። ኢትስ ሚስማኔጅመንት እዩ። በቃ ኣርሒቕካ ዘይምርኣይ፣ ኣብ ህልኽ ምእታው፣ ዘዋፅኣካ ዘይምፍላጥ፣ መን ከም ዝጉዳእ ዘይምምማይ፣ እዚታት ዘምፅኦ እዩ። ደሓር ከዓ ኤክስፐርትስ ኤርትራውያን ብዙሓት እዮም፣ ግን ኣየማኽርዎም እዮም ወይ ከዓ ኣየሳትፍዎም እዮም። ኩሉ ባዕሎም ክገብርዎ እዮም ዝደልዩ። ፍልጠት እንድሕር ዘይብልካ፣ ክእለት እንድሕር ዘይብልካ፣ ሌላ እንድሕር ዘይብልካ፣ ተዓፃፃፍነት እንድሕር ዘይብልካ፣ ብዙሕ ኣቺቭ ክትገብር ኣይትኽእልን ኢኻ። ብዙሕ ኣቺቭ ክትገብር ኣይትኽእልን ኢኻ። ስለዚ ከምዚ ሕጂ ዝኸይድ ዘሎ ትራጀዲ እዩ ኣብ ኤርትራ። ሓድሽ ነገር ኣይኮነን፣ ግን ብጣዕሚ እዩ ዘሕዝን እምበር ብዙሕ ኦፖርቹኒቲስ ነይሩ እቲ እዋንቲ። ምሉእ ዓለም ንኤርትራ ሲ ክሕግዛ ይደሊ ነይሩ እዩ። ግን ተሓሳሚ ጓሳስ ምስሑ ዝበልካዮ ድራሩ ኸውን እዩ። ንስኹም ኣቢኹም ሰጒግኩምና ደሓን፣ ከምዚ ጅግንነት ኮይኑ ይስምዖም ነይሩ። ሓገዝ ምንፃግ ወይ ዝተዋህቦም ሓገዝ ምምላስ ከምዚ ዓቢ ነገር ኮይኑ ይሕሰብ ነይሩ። ንርእዮ ነይርና፣ ነመፅናዕቲ ገብር ነይረ ኣብ ኤርትራ። ነቶም ሓለፍቲ ናይ ግብረሰናይ ገይሮም ዝሕዝዎም ብጣዕሚ ኢኻ ትሓዝን፣ ብጣዕሚ ኢኻ ትሓፍር። ኣብዚ ናይ ሕጂ ስደት ክንመፅእ እንተኮይንና ግን ባዕልኹም ካባይ ንላዕሊ ትፈልጥዎ ኢኹም። እቲ ኩነታት ኣዝዩ ፀቢብ እዩ። ዕድል ከምቲ ናይ ቀደም ሪሰትልመንት ዝበሃል የለን። እተን ትራንዚት ካንትሪስ በዓል ሱዳን በዓል ገለ እውን እቲ ናተን ኮሚትመንት እቲ ናይ ሰብኣዊ መሰላት ይኹን ናይ ስደተኛታት መሰል ምሕላው ዘይኮነስ ኤርትራውያን ሲ በቲ ብዝሒ ኣብ ደገ ዝማት ስለ ዘለዎም ንኤርትራዊ እንተ ደኣ ሒዝካዮ፣ እንተ ደኣ ጨዊኻዮ፣ እንተ ደኣ ኣጋፊዕካዮ፣ እንተ ደኣ ኣፃቢብካሉስ ዘይውዳእ ገንዘብ ኣዝማዱ ክሰድሉ እዮም ብምባል ኤርትራዊ ሲ ኮሞዲቲ እዩ ኮይኑ፣ ከም ሓደ ኣቕሓ ዝሽየጥ ዝልወጥ እዩ ኮይኑ። ሕጂ ኣሕዋህና ደቅና ኣዋልድ ከምኡ እዮም ኮይነን። ስለዚ ከማና ዝኸሰረ፣ ከማና ዝሓሰረ፣ ከማና ዝተዋረደ ኣብ ዓለም ሰብ የለን ክበሃል ይከኣል እዩ። ጽቡቅ። እዚኣ ሳሚ፣ go ahead ሳሚ። እንታይ ደልየ ምሳና ሓንቲ ወይ እንደ ከተሓሓዛ ደልየ ምስቲ ቅድሚ ናጽነት ዝነበረ ናይ ኤርትራውያን ስደተኛታት ፖለቲካ ኣብ ኤውሮጳን ኣብ ሰሜን ኣሜሪካን ብፍላይ እዚ ሕጂ ንሪኦ ዘለና ናይ ኤርትራውያን ስደተኛታት ፖለቲካ ወይ ምፍልላይ ምጉጅጃል ናይ ኣብ ዝተፈላለዩ ደንበታት ብኸመይ ጸልይዎ ትብል? እቲ ናይ ቅድም ዝነበረ ንሕና ስኒ እዚ ንእሽተይ ወለዶ ነቲ ናይ ቅድም ኣሰር ድዩ ተኸቲሉ ወይ እዚ ሓድሽ ዝመጸ ምዕባለታት ኣብቲ ንስኹም ዘይነበረ እሞ ፍልይ ዝበለ ድዩ? ከመይ ተተሓሕዞ ነዚ? እዚ ፍልይ ዝበለ፣ ኣዝዩ ፍልይ ዝበለ እዩ። ንዓና ኢንፋክት ኣይርድኣናን እዩ ክብለካ ክእል እየ። ኣብቲ እዋንቲ እዚ ኩሉ ድኻማት ገለ እንዲና ንፅብፅብ ነይርና። ናይ ህዝባዊ ግንባር ግን ኣብቲ እዋንቲ ኣዝዩ ወሳኒ ዝኾነ ፅፉፍ ኣሰራርሓ ነይሩ ትብሎ። መሰል ዝበሃል ኣለርጂክ እዮም። መሰል ናይ ተጋዳላይ ይኹን መሰል ናይ ሓፋሽ ይኹን ገለ ብዝኾነ ይኹን ክትጥርጥሮም ዘይትኽእል። ግን ኣብቲ እዋንቲ እዚ ኣውራጃነት፣ ሃይማኖት፣ ወገን ዝበሃል ፈፂሙ ፈፂሙ ስሩ መሰረቱ ጠፊኡ እዩ ነይሩ ክበሃል ይከኣል ኣብቲ እዋንቲ። ቁሩብ ሓደ መራድእ ክህበኩም። ኣብ ሽወደን ክንቃለስ ከሎና ወይ ክንቅመጥ ከሎና እቲ ምሳኻ ዝቃለስ፣ ምሳኻ መዳቐስትኻ፣ ምሳኻ መጋይሽትኻ ዓዱ ኣበይ ምዃኑ ኣይትፈልጥን ኢኻ፣ ኣይትሓቶን ኢኻ፣ ትርጉም እውን ኣይህበካን እዩ። ኣነ ዝከረኒ ኣብ ሰማንያን ክንደይ ናይ ኣደይ ትበፅሓና መፂኣ ንሽወደን። ሕጂ ኣደይ ትሓትት እያ፣ በቃ ንዝመፀ ዝወደይ ወዲ መን ኢኻ፣ ኣበይ ኢኻ ዓድኻ ገለ እያ ትብል። ሕጂ ድላይኪ ክትሓቲ ትኽእሊ ኢኺ፣ ግን ዓድኻ ኣበይ እዩ ኢልኪ ከይትሓቲ ኢለያ ነደይ። ኩላና ከምኡ ኢና ንብል። ደሓን ደሓን ንስኻ ሲ ንዓይሲ እንታይ ከም ዝሓትትን እንታይ ከም ዘይሓትትን ሲ ክትነግረና ኣይትኽእልን ኢኻ፣ ትደፍር ኣለኻ፣ ስራሕካ ተስራሕካ ዝሓሸ እዩ ገለ ኢላትኒ። ሰምዓትንን ንዝመፀ ትሓትት፣ ግን ብጣዕሚ ኢምባራሲን እዩ ነይሩ ክትብሎ ትኽእል ኢኻ ኣብቲ እዋንቲ። ዓዱ ይኹን ሃይማኖቱ ይኹን ወገኑ ይኹን ፈፂሙ ኣይግድሰካን እዩ ነይሩ። ካብ ልብና ከዓ ተቐቢልናዮ ነይርና። ፈፂምካሲ እቶም ቃልስትኻ ይኹኑ እቶም ጎረባብትኻ፣ እቶም መፃወትኻ፣ እቶም ኣዕሩኽትካ ብኡ መጠን ክትርእዮ ከለኻ ኣዝዩ ኣድቫንስ ገይሩ እዩ እቲ ክስታይ። እዚ ናይ ሕጂ ግን ኣነ እኳ ብዙሓት ኣይፈልጥን እየ እዞም ሓደስቲ፣ ግን ክነግሩና ከለዉ እቲ ናይ ኣውራጃዊ ስምዒታት ኣዝዩ ሓያል እዩ ይብሉ። ናይ ሃይማኖት እውን እዚ ናይ ጴንጤኮስታል ይኹን ናይ ካልእ ኣይነበረን ኣብቲ እዋን። እተን ዝነበራ ምስልምና፣ ክርስትና፣ እተን ክርስትና ከዓ እተን ካቶሊክ ገለመለ፣ ግን ብዙሕ ሰብ ከዓ ኣብኡታት ኣየቕልብን እዩ ነይሩ። እቲ ናይ ሃገራዊ ስምዒት ናይ ሞትን ሕየትን እዩ ነይሩ። ንሱ እዩ ከዓ ነይሩ እቲ ቀንዲ ረቋሒ፣ ኣብኡ እዩ ሰብ ዝሳተፍ ነይሩ። ብኡ ክትሪኦ ከለካ ኣብቲ እዋንቲ ዝሓሸ እዩ ነይሩ ክትብሎ ትኽእል። ምክንያቱ ፈፂሙ እዚ ናይ ወገን ዝበሃል ኣመቃቕላ፣ እዚ ናይ ዓሌት፣ ናይ ኣውራጃ፣ ገለመለ ናይ ሃይማኖት ፈፂሙ ኣይነበረን። ፈፂሙ ፈፂሙስ ኣይነበረን። ሕጂ ግን ገኒኑ ኣሎ በሃል። እንታይ ዘምፅኦ እዩ እሱ? እቲ ኩነታት ስለ ዝፀንከረ ድዩ መፂኡ? እቲ ስርዓት እውን ኣብኡ ተራ ኣለዎ ድዩ? እተን ዝነበራ ውድባት ዳሕራይ ኣብ ስልጣን ክመፃሉ ዝኽእላ ዕድል ኣዝዩ እንዳፀበበ ዝኸደ ኣብኡ ድየን ኣብቲ ምጉዝዛይ ድየን ኣትየን? ቁሩብ መፅናዕቲ ዘድልዮ እዩ እዚ። ግን ኣብቲ እዋን እቲ ሃገራዊ ሕቶ ዘድሃበ እዩ ነይሩ እቲ ቀልቢ ኩሉ ሰብ። ጀብሃ፣ ህዝባዊ ግንባር ገለ ይብል፣ ግን ኣብቲ ናይ ሃገር ሕቶ ክመፅእ ከሎ ሓድነት ነይሩ፣ ናይ ሓባር ኣረኣእያ ነይሩ። እዚ ድሑር ንብሎ ኣብቲ እዋን እቲ ዝነበረ ኣረኣእያ እውን ፈፂሙ ኣይነበረን፣ ፈፂሙ ኣይነበረን። ስለዚ እቲ ኮር ቫልዩስ ኣብቲ እዋን እቲ ዝነበረ ኣንዲሞክራቲክ ነይሩ ክትብሎ ትኽእል ኢኻ፣ ግን ኣትሊስት ሃገራዊ እዩ ነይሩ። ሓድነት ደቂ ሃገር ዘዳብር እዩ ነይሩ ክበሃል ይከኣል እዩ። ነይሩና ከዓ እቲ ኮሚትመንት ከዓ ነይሩ። ማለት እቶም ዝሳተፉ እተን ውድባት እቲ ዝውፍይዎ ንዋታዊ ይኹን ግዜ ይኹን ናይ ጉልበት ይኹን ኣዝዩ ኣዝዩ ክምጎስ ዝግብኦ ተሳታፍነት እዩ ነይሩ። ፅቡቅ ፅቡቅ። እምበር ኣብዚ ሕጂ ዘሎ ምስ ናይዚ ኮሮና፣ ናይ ለበዳ ኮሮና ቫይረስ ኣብ ዝተፈላለየ ከባቢታት፣ ኣብ ዝተፈላለየ ሃገራት፣ ኣብ ዝተፈላለየ መዓስከራት ዝቕመጡ ኤርትራውያን ኣለዉ። ኣብ ኣዝዩ ኣሰካፊ ኩነታት ዝቕመጡ ኣብ ሱዳን ኣለዉ፣ ኣብ ኢትዮጵያ ኣለዉ፣ ኣብ ሊብያ ኣለዉ፣ ኣብ ካልኦት ናይ መሰጋገሪ ናይ መተሓላለፊ ሃገራት እውን ኣለዉ። ሕጂ ብመንፅር እዚ ኣብ ዓለማዊ ናይ ለበዳ ኮቪድ ዘለዉ ብድሆታት ንኤርትራውያን ብፍሉይ ክወርድዎም ዝኽእሉ ብድሆታት እንታይ ኣለዉ? ምናልባት ሓድሽ እዩ እቲ ኣናብባ፣ ብኸመይ ተንብቦ ኣለኻ እቲ ሕጂ ዝምዕብል ዘሎ ሓድሽ ተርእዮታትን እሱ ከስዕቦ ዝኽእል ብድሆታትን ዕድላት ክህልዎ ይኽእል ዶ? ኣብ ሞቢሊቲ ምንቅስቃስ ክኸውን ይኽእል ወይ ካልእ ዕድላት ክህልዎ ይኽእል ዶ? እቲ ሳዕቤኑ መቸም ተስፋ ንገብር እተን ዓድታት እቲ ለበዳ ከይልብደን ኢኻ ተስፋ ትገብር እምበር፣ ኣብ በዓል ሊብያ እንድሕሪ ኣትይዎም ኣብቲ ዘለዎ ሲ፣ ኣብ ኢትዮጵያ ኣብቲ ካምፕስ እንድሕሪ ኣትዩ፣ ኣብ ሱዳን ኣብ በዓል ሸገራብ ኣብ በዓል ወድ ሸሪፈይ እንድሕሪ ኣትዩ ሲ፣ ካልእ ይትረፍሲ ክሕፀብሉ ዝኽእሉ ሳሙና እውን የለን። እዚ ሶሻል ዲስታንስ ዝብልዎ ተፈላለኻ ምድቃስ፣ ተፈላለኻ ኮፍ ምባል፣ እቲ ቦታ ስፔስ ዝበሃል እውን የለን። ስኬርስ ስፔስ ንገዛ ርእሱ። ስለዚ እቲ ኩነታት መነባብሮኦም ነዚ ናይ ለበዳ ናይ ቫይረስ፣ ኮሮና ቫይረስ ክከላኸል ዝኽእል ኩነታት ሲ ፈፂሙ የለን። ስለዚ ጥራሕ ከይኣቱ ኢኻ ተስፋ ትገብር እምበሪ፣ እንድሕሪ ኣትዩ እቲ ክከላኸለሉ ዝኽእሉ ኣገባብ የብሎምን። እቲ ኩነታት መነባብሮኦም ተጨቃጭቆም እዮም ዝነብሩ። ማይ ዋሕዲ ዘለዎ ኣሎ፣ በዓል ሽመልባ ዘለዉ ኣብ ትግራይ ዘሎ መዓስከራት፣ ኣብ ሸገራብ ዘሎ መዓስከራት፣ ኣብ ሊብያ ዘለዉ፣ ኣብ ግብፂ ዘለዉ፣ እቲ ኩነታት መናብርኦም ኣዝዩ ናይዚ ኮሮና ቫይረስ ከጥቅዓካ ዝኽእል ምቹእ ኩነታት እዩ። ኣዝዩ ምቹእ ኩነታት እዩ። ናይ ሓፂር ፍታሕ ከዓ የብሉን። ቫክሲን እንተ ዘይተረኺቡ ወይ ኣብተን ዓድታት ከይኣተወ እንተ ብገለ ወገን እንተዘይተወጊዱ ሓንሳብ ተኣትዩ ምንም መፍትሒ ዘለዎ ኮይኑ ይስምዓንን። ዓለም ከኣ በዚ ትሪእዎ ዘለኹም ሎሚ ከይሞቱ ኣብ ሓደጋ ከይወድቁ ፍታሕ ንፍጠረሎም፣ እስከ ሪሰትልመንት ኦፖርቹኒቲስ ንፍጠረሎም ዝበሃል የለን። እንተ መፂኦም ንሊብያ ሰድዎም። ንሊብያ ዝሰድድ መንግስቲ ሞት እንዳተፀበዮም እሞ እዚ ኩሉ ዕጢቖም ባዕሎም ንናይ ሊብያ ኮስት ጋርድስ ዕጢቖም ትሬኒንግ ገይሮም ንሞት እንዳሰደድዎም ሪሰትል ክገብሩ ነቶም ኣብ ኮሮና ቫይረስ ሓደጋ ዘለዉ ደቂ ዓዲ ኤርትራውያን ወይ ካልኦት ስደተኛ ከምኡ ዝበሃል ዕድል የለን። ስለዚ እዚ ለበዳ እንተ ደኣ ፍታሕ ዘይተረኺቡሉ ሓፈሻዊ ፍታሕ ሳዕቤኑ ነቶም ስደተኛታት ኣዝዩ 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 ሓደገኛ እዩ። ምንም ፍታሕ ዘለዎ ኮይኑ ይስምዓንን። እቲ ብደገ ዘሎ፣ ብኤሮጳ ዘሎ፣ ብኣሜሪካ ዘሎ ብመጠኑ ዋላ እኳ ካብ ኣፉ ናብ ኢዱ ዝነብር ብዙሕ እንተሎ፣ ዋላ እቲ ናይ ሶሻል ኣይዞሌሽን ክጥቀመሉ ዝኽእል ኣዝዩ ውሑድ እንተኾነ፣ ብተዛማዲ ክረአ ከሎ ካብቶም ኣብ ሊብያን ኣብ ሱዳንን ኣብ ኢትዮጵያን ዘለዉ ቁሩብ ዝሓሸ ዕድል ክህልዎም ይኽእል እዩ። እቶም ኣብ ሊብያን ኣብ ኢትዮጵያን ኣብ ሱዳንን ኣብ ካልእ ኣብ ግብፅን ኣብ ካልእ ዓድታት ዘለዎም ግን እቲ ኩነታት መባብርኦም ምስዚ ናይ ቫይረስ ክከላኸል ዝኽእል ኢንፍራስትራክቸር ይኹን እቲ ኩነታት መነባብርኦም ኣዝዩ ሓደገኛ እዩ ኮይኑ ዝስምዓኒ። እዚ ምንም ኣብ ፍልጠት ተመርኮሰ ትንታነ ኣይኮነን፣ ግን በቲ ዝመስለኒ ከምኡ እዩ ኮይኑ ዝስምዓኒ። ፅቡቅ። ምናልባት ምስኣ ምስ ተሓሓዝ ከምዚ ቁሩብ ኣብ ብዙሕ መፅናዕትታት ናትካ ርእየዮ፣ ታሪኻዊ ምትሓሓዝ ግብር ኣቢልካ ሕጂ ኣብ ዝሓለፈ ገለ ሳሙንታት እንታይ ሓደ ወፂኡ ነይሩ ኣብ ኢትዮጵያ ኣብ ሓደ መዓስከር ዝቕመጡ ኤርትራውያን ዘይወለንታዊ ናይ ሪሎኬሽን ፖሊሲ ተታሒዙ ነይሩ ኣብ ገለ ክፋላት ናይ ኦሮሞ ናይ ክልላት ኣምሓራ ንኸዝዎ ማለት ካብ ሰሜናዊ ክፋል ናይ ኢትዮጵያ። ሕጂ ገለ ገለ ሰባት እንታይ ገለ ወገናት እንታይ ዝብል ነይሩ ፖለቲካዊ ዝኾነ ቅማረ ዝተገብረሉ ዓይነት ውሳነ እዩ ዝብል ሰብ ኣሎ። ፒርሊስ ሂማኒታሪያን ውሳነ ዝብል ሰብ እውን ኣሎ። ኣብ ዝተፈላለየ መንግስታት ኣብ መንጎ ኣብቲ ናይ ግዜ ቃልሲ ማለት ኣብ መንጎ ዝተፈላለዩ መንግስታት ሱዳንን መንግስታት ኢትዮጵያን ዝነበረ ናይ ክብ ለጠቕ ዝብል ዝተፈላለየ ፖለቲካዊ ዝምድናታት ምርኩስ ብምግባር ኣብ ልዕሊ ኤርትራውያን ዝግበር ዝነበረ ሓንሳብ ሓንሳብ ፅቡቕ ናይ ምቅብባልን ናይ ምትሓዝን ናይ ምንክብኻብን ፖሊሲታት ይግበር ነይሩ። ሓንሳብ ሓንሳብ ድማ ስጋብ ናብ ኤርትራ ናይ ምምላስ ዝተገብረሉ ስጉምትታት ነይሩ። ቅድሚ ናፅነት ዋላ ኣብ ሓንቲ ናትካ መፅናዕቲ ዝረኣኽዋ ስጋብ ተሰነይ ዝተመለሱ ነይሮም ማለት እዩ። ሕጂ እዚ ሕፅር ብዝበለስ ከመይ ይመስል? ሓንቲ እውን ጠቂስካ ነርካ ከም ፖለቲካዊ ኩዕሶ እዮም ዝጥቀሙሎም። ሕጂ ኮሞዲፋይድ ኮይኖም እዮም ኤርትራውያን ኢና ንብል ዘለና። ሕጂ ኣብቲ ኣብ መንጎ ክልተ ሃገራት ክህሉ ዝኽእል ዝምድናታት ብምርኩስ ብምግባር ኤርትራውያን ዋላ ብታሪክ ደረጃ ክንሪኦ ከለናስ ከመይ እቲ ዝግበረሎም ዝነበረ ኣተሓሕዛን ክንክናትን ብኸመይ ይመስል ምስዚ ናይ ሕጂ ዘሎ ዋላ ኣብ ኢትዮጵያ እውን ከምኡ ዓይነት ኣንተ ጥቕስ ኣቢልካ ነርካ ንዲፕሎማስያዊ ቀረብ ወይ ሪሶርስ ትጥቀመሎም ዲፕሎማስያዊ ኢሜጅ ናይ ሓደ ዓዲ ክሳይ ንምግባር ፋይናንስያዊ ናይ ማተርያል ናይ ፀጋዊ ነገራት ንምርካብ እውን ዝበሃል ዘረባታት ኣሎ። ከመይ ይመስል? ቁሩብ ሕፅር ብዝበለ ተትገፀና። ኣብ ሱዳን ንኢትዮጵያን ሱዳን ናይ ደቡብ ሱዳን ፀገም ነይርዎም፣ ኢትዮጵያ እውን ናይ ኤርትራ ፀገም ነይርዎም። ሕጂ ኣብቲ ዲፕሎማስያዊ ርክቦም ኩሉ ግዜ ነዚ ፋክተር ይንገብርዎ እዮም። ከም ባርጌኒን ቺፕ ክጥቀሙሎም ይፍትኑ እዮም። ኣብቲ ናይ ስደተኛታት ድሩት እዩ እቲ ክገብርዎ ዝኽእሉ፣ ምክንያቱ ብዙሓት ተዓዘብቲ ስለ ዘለዉ UNHCR ይኹን ናይ ሕቡራት መንግስታት ይኹን መንግስታት ናይ ዓለም እውን ስለ ዘለዋ ኣብ ሓሓደ ውልቀ ሰባት ኣብ ሓሓደ ጉጅለታት ከምኡ ዝኣመሰለ ነቲ ናቶም ዲፕሎማስያዊ ፖለቲካዊ ከም መሳለጥያ ክጥቀሙሎም ይፍትኑ እዮም። ግን UNHCR እውን ነዚ ስለ ዝቃወሞ፣ እቲ ናቶም ሬፑቴሽን እውን ስለ ዝግድሶም፣ ብጋህዲ ክሽቅጥሎም ኣይክእሉን እዮም። ነተን ግንባራት ብጉሁድ እዮም ዝጥቀሙለን። ፕሬሸር ንሱዳን ክገብሩላ ተደልዮም ኢትዮጵያ ሓገዝ ነዞም ናይ ደቡብ ሱዳን የብዝሑሎም። ሱዳን እውን ንኢትዮጵያ ፕሬሸር ክትገብረላ ተደልያ ንኤርትራውያን፣ ንኤርትራ ይሕግዙ። ዋላ ኣብቲ ናይ ስደተኛታት እውን ኣብ መንጎ መንግስቱን ንሜሪን እንተ ደኣ ጸገም ኣልዩ፣ ነቶም ስደተኛታት ነጻ እዮም ዝገድፍዎም። ይንቀሳቐሱ፣ እዚ ከሻ ዝበሃል፣ ግፋ ዝበሃል ገለ የለን። እንተ ደኣ ተቐራሪቦም ጽቡቕ ምዉቕ ዝኾነ ዝምድና ፈጢሮም ከኣኒ ነቶም ስደተኛታት ዓቕሎም የጽብብሎም። ካብቲ ከተማ ይገፍዎም፣ ብጉቦን ብገለን የጽምምዎም፣ ንገጠር ይሰድዎም፣ ቀልጢፎም እዮም ዝምለሱ። ስለዚ እቲ ኩሉ ግዜ እቲ ማኒፑሌት ምግባር ነቶም ስደተኛታት፣ ነቲ ከም ባርጌኒንግ ቺፕ ምጥቃም ኩሉ ግዜ ኣሎ፣ ኩሉ ግዜ ዘሎ እዩ፣ ነይሩ እዩ ከዓኒ። ብሕልፊ እቲ ድሕሪ ናጽነት እውን እኮ ሱዳን ብዙሕ ዕንቅፋት እያ ገይራትላ ንመንግስቲ ኤርትራ ናብቲ ናይ ምምላስ። ብሕልፊ እቲ ናይ ኢስላሚክ እዞም ናይ ጅሃድ ምንቅስቃስ ኣብ ዝነበረሉ፣ ናይ ቱራቢ ሓይሊ ዝነበረሉ፣ ንመንግስቲ ኤርትራ ብዙሕ ዕንቅፋት ፈጢሮምላ እዮም ነቲ ናይ ምስዳድ፣ ናይ ስደት። ስለዚ ኩሉ ግዜ እቲ መንግስቲ እንተ ደኣ ንጥቕሙ ኢሉ ነቶም ስደተኛታት ክጥቀመሎም ይኽእል እዩ። ደሓር ድማ ዝገርም፣ ኣብዚ 80ታት ናይ ዲሞክራሳይዜሽን ፕሮሰስ ኣብ ኣፍሪቃ ምስ መጸ፣ እቲ ዝኸፍአ ግዜ ንስደተኛታት ሽዑ እዩ ነይሩ። ምኽንያቱ እቲ ህዝቢ ድምፂ ዘይነበሮ ቀደም ኣንጻር ስደተኛታት ክዛረብ ጀሚሩ። እተን ጋዜጠኛታት ኣንጻር ስደተኛታት ክጽሕፋ ጀሚረን። ድሕሪኡ እቲ ዝነበረ ሃራስመንት ስደተኛታት ኣዝዩ ብዙሕ እዩ። እንተ ደኣ መሰል ናይ ምዝራብ ናይ ዲሞክራሲ ዘየሎ ግን ዝውስን እቲ ሄድ ኦፍ ስቴት እዩ። ኑሜሪ ጥራሕ ኣብ ዝነበረሉ፣ ዝውስነሉ ዝነበረ ግዜ ነቶም ስደተኛታት ኣኽቢርኩም ሓዝዎም እንተኢሉ ዝትንክፎም ሰብ የለን። ድሕሪኡ ግን እዚ ናይ ፍሪደም ኦፍ ፕሬስ ገለ ምስ መጸ ነቶም ስደተኛታት ብዙሕ ጸገም የጋጢሞም። ከሰላ ተወሪራ፣ ዓዲ ተዘሚታ፣ ሱዳን ብኤርትራውያን ተዋሒጣ፣ ብኢትዮጵያውያን ተዋሒጣ ኢሉ እቲ ካምፔን ምስ ኣበለ፣ ብዙሕ ጸገማት ከጋጥሞም ክኢሉ። ስለዚ እቲ ናይ ማኒፑሌሽን ንጥቕምኻ ኢልካ ስቴትስ ኩሉ ግዜ ንጥቕመን እየን ዝገብራ። ሓደ መንግስቲ ኩሉ ግዜ ንጥቕሙ እዩ እቲ ኩሉ ፖሊሲስ ናቱ። ስለዚ ነይሩ እዩ እሱ እውን ብመጠኑ። እሺ፣ ጽቡቕ። Go ahead, ሳሚ፣ go ahead. ጀሚር። እንታይ ደልየ ነይረ፣ እዚ ምስታ ክትብሎ ዝጸናሕካ፣ ምናልባሽ ኤርትራውያን ኣብ ብዙሓት ከባቢታት ናይ ኣፍሪቃ፣ ምናልባሽ እውን እንኮላይ ናብ እስራኤል ኣብ ዘይተረጋግአ ኩነታት እዮም ዘለዉ። እዞም ናብ ኤሮጳ ኣትዮም ዘለዉ፣ ኤሮጳ ጥራሕ ዘይኮነ፣ ኣብ ኣሜሪካን ካልእ ናይ ቀዳማይ ዓለም ሃገራት እውን ተረጋግኡ ይመስሉ ንተፈላለየ ምኽንያት። እቲ ናይ ወረቐት ጉዳይ ኣብ ቦትኡ ሃልዩ፣ ዋላ እቲ ወረቐት ወሲዶም ከም ስደተኛታት ዝተቐበልዎም፣ እቲ ናብርኦም ክትሪኦ ከለኻ ብዙሕ ነገር ሓደጋ ዝመልኦ ወይ መስተ ዝመልኦ ዝኸደ እዩ። ሓደ ካብዚ ከዓ ምስቲ ዓንተወይ ዝበልናዮ ምናልባሽ ድልዱል ዘይኮነ ናይ ኤርትራውያን ማሕበረኮም ክኸውን ይኽእል እዩ ዝብል ብዙሕ ሰብ ዝዛረበሉ እዩ። ሕጂ እዚ ብምንታይ ትሪኦ? እቲ ድልዱል ዝኾነ ማሕበረኮም ዘይህሉ ምኽንያት ከ እንታይ ይመስለካ? ምስኡ እውን ምናልባሽ ምስቲ ግዜና ክንጥቀመሉ፣ ካብ ፖለቲካ ሻራ ዝኾነ ወይ ብዝኾነ ናይ ፖለቲካ ደንበ ዘይጽሎ ማሕበረኮም ክንፈጥር ንኽእል ዶ? ንኹሉ ኤርትራዊ ክጥርንፍ ዝኽእል? እወ። ሕጂ እንታይ ብዕንቅፋት ከም ዘሎ ብዙሕ ኣይፈልጥን እየ፣ ምኽንያቱ ብዙሕ እውን ኣክቲቭ ኣይኮንኩን። ግን ኣብዚ ቅድም ግን ዝኾነ ይኹን ነፃ ማሕበር፣ ሲቪል ሶሳይቲ ኦርጋናይዜሽንስ፣ እተን ናይ ህዝባዊ ግንባር ቤት ፅሕፈት፣ ናይ መንግስቲ ኤርትራ ቤት ፅሕፈት ዘይቆፃፀሮ ፈፂሙ ክህሉ የብሉን ዝብል ኣቋም እዩ ነይሩ። እዚ ግን ኣብዚ ስንፍና እዩ እምበር ኣብ ኤሮጳ ኮይንካ ክዕንቅፈካ ዝኽእል ነገር የለን። እንተ ደኣ ተጠርኒፍካ፣ ተወፋይነት ሃልዩ፣ እምነት ሃልዩ፣ እቲ ህዝቢ ንሓድሕዱ ዝሰማማዕ እንተኮይኑ ይከኣል እዩ። ኣይከኣልን ማለት ኣይኮነን። እዚ ግን እንተ እየ ድብል ዘለኹ። እንታይ ደኣ ኮይኑ ዘይተኻእለ ዝበሃል ሕቶ፣ እቲ መልሲ ኣዝዩ ኮምፕሊኬትድ እዩ። ሓደ፣ ዓዲ ነፃ ስለ ዝወፀት እቲ ድርኺት ንክትውደብ ዘሎ ኣዝዩ ድኽም ኢሉ እዩ። ካልኣይ ነገር፣ እንተ ደኣ ኣብ ናይ መንግስቲ እታ ግንባር ትጥርንፎ ኣካል እንተ ደኣ ዘይተሳቲፍካ፣ ኣብ ካልእ እንተ ደኣ ተሳቲፍካ፣ ናይ ዓዲ ከይደ ክነብር ኣይክእልን እየ፣ ገዛ ከስርሕ ኣይክእልን እየ፣ ኣስመራ ከም ልበይ ክመላለስ ኣይክእልን እየ ዝብል ፍርሒ ኣሎ፣ ዝብል ፍርሒ ኣሎ። ካልኣይ ነገር ከዓኒ ላክ ኦፍ ኮሚትመንት ከ ኣሎ። ሰብ ኣብ ነናብሩ ጥሒሉ፣ ናብራይ ጥራሕ ደይገብር እንታይ ገደሰኒ እውን ዝብል ኣሎ። ምስቲ ብግዜ ቃልሲ ዝካየድ ዝነበረ ኮሚትመንትስ ከተወዳድሮ ከለኻ፣ ኣብ ከምዚ ዝኣመሰለ ምንቅስቃስያት ክትሳተፍ ኣዝዩ ብዙሕ እውን ተወፋይነት ዝሓትት ኣይኮነን። ግን ሰብ በብምኽንያቱ፣ ነብሱ ብምፍታው፣ ብፍርሒ እውን ክኸውን ይኽእል፣ ብስስዐ ክኸውን ይኽእል፣ ኣስፊሕካ ብዘይምርኣይ ክኸውን ይኽእል፣ ብዙሕ ዕድላት እዩ ዘጥፍእ ዘሎ። ብዙሕ ዕድላት እዩ ዘጥፍእ ዘሎ ኮይኑ ይስምዓኒ ኣነ። ክትውደበሉ ክትጥርነፈሉ ዘይትኽእል፣ ናይ ፖለቲካዊ ዘይኮነስ ነቲ ማሕበራዊ ፀገመትካ ክትፈትሕ ብሓንሳብ ዘይትንቀሳቐሰሉ፣ ብሓንሳብ ዘይትግስግሰሉ ምኽንያት ሓንቲ የለን። ስለምንታይ ከ ደኣ ደይ ንገብሮ እንተ ደኣ ኢልካ፣ ወል ብዙሕ ፀገማት ኣሎ። ፀገማት ሓደ እቲ ናይ ቤት ፅሕፈታት ናይ ኤምባሲስ፣ እቲ ናይ ኤምባሲስ እኮ ኣብ ሙሉእ ዓለም ዘሎ ናይ ኤሪትራን ኤምባሲስ ናይ ኤምባሲ ስራሕ ኣይኮነን ዝሰርሕ፣ ናይ ማሕበረሰብ ስራሕ እዩ ዝሰርሕ። ኣብ መንጎ ኣትዩ ፋሕ ንምእታው ወይ ከዓ ባዕሉ በቲ ዝመስሎ ንክውድብ ጥራሕ እዩ ዘብል። ሕጂ እቲ ካልእ ከዓኒ ምስ ናብራ ከቢድ፣ ምስቲ ናይ ዓዲ ምብፃሕ ድሌት ዘሎ፣ ምስቲ ዓዲ ኣሎና፣ እቲ ዓዲ ሲ እኽልቲያ መንግስቲ ኣሎና ኢሉ ምርኣይ ዝተፈላለየ ኮምፕሊኬትድ እዩ። ግን ዘይምህላው ግን ኣዝዩ ዝሐዝን። እዞም መንእሰያት ሕጂ መፂኦም ብዙሕ ሓገዝ እዩ ዘድልዮም፣ ብዙሕ ምኽሪ እዩ ዘድልዮም። ናይ ሓባር ክላብ ሃልዩ ኣብኡ ከይዶም ክዘናግዑ፣ ኣብኡ ከይዶም ክፃወቱ፣ ኣብኡ ከይዶም ኣሕዋቶም፣ ኣያታቶም፣ ኣቦታቶም መፂኦም ከማኽርዎም፣ ኣስተምህሮ ክህብዎም፣ ናይ ስራሕ ዕድላት ኣበይ ከም ዘሎ ከማኽርዎም፣ እዚ ኩሉ ኣዝዩ ኣገዳሲ እዩ። ግን ኣይንገብሮን ኣሎና ካባይ ጀሚርካ። እዚ ኣዝዩ ክሕትተና ዝግብኦ ማሕበራዊ ሓላፍነት ዘይምሕቋፍ ኮይኑ ይስምዓኒ። ክትብሎ ቀሊል እዩ፣ ክትገብሮ ግን ሰዓት ይሓትት፣ ኮሚትመንት ይሓትት። ክግበር ግን ዘለዎ እዩ። ምክንያቱ ብዙሓት መንእሰያት ናይ ጥዕና ፀገም የጋጥሞም ኣሎ፣ ናይ ኣእምሮ ጥዕና ምጉዳል፣ ምስንኻል ኣዝዩ እንዳሰፍሐ ከይድ ኣሎ። ኤርትራውያን ጥራሕ ዘይኮነስ ዋላ ኣብ ዓዲ እንግሊዝ ሜንታል ሄልስ ኢሹ ሕጂ ብጣዕሚ ክሪቲካል እዩ። ኣብ ናህና ሜንታል ሄልስ ከም ዝነውሪ እዩ ድሕሰብ፣ ፅያፍ እዩ ድሕሰብ፣ ስለዚ ንዛረበሉ ኢና። ኩሉና ግን በብዓቕምና ናይ ሜንታል ሄልስ ኢሹስ ኣሎና። ንሕና ዘይሃለዎ ከመን ክህልዎ እዩ እሞ? መዓልቲ ናፅነት ኣስመራ ከድና ክንፃወት፣ ቤተሰብና ክንርኢ፣ ፌስታ ክንሳተፍ፣ ንሱ እንዲ ነይሩ ሕልምና። ስድራና ክንርኢ፣ ኣብ ዓድና ከድና ገዛ ክንሰርሕ፣ ኣብ ዓድና ከድና ቤተሰብና ክንሕግዝ፣ ኣብ ዓድና ከድና ንዓድና ክንሃንፅ፣ ንሱ እንዲ ነይሩ ድሌትና። ኣብዚ ኸ ክንደይ ኤርትራዊ ጥዒምዎ ዘሎ? ናይ ክንደይ ሰብ ሕልሚ ተቐዚፉ ዘሎ? እዚ ንገዛ ርእሱ ናይ ሜንታል ሄልስ ኢሹስ ኤሚነንት ዝኾነ ኮንሲኮንስ ኣለዎ። ስለዚ ነዚ ንካውንተርኣክት ክንገብር ክንውደብ፣ ክንጥርነፍ፣ ክንተኣኻኸብ፣ ክንተሓቋቆፍ እዩ ዘሎና። ዘየፀቢ ናይ ሎሚ ፅባሕ ክበሃል ዘይግብኦ ቅፅበታዊ ስጉምቲ ብምውሳድ ክውሰድ ዘለዎ እዩ። ብዙሓት መንእሰያት ፋሕ ኢሎም ኣለዉ። ኣብ መስተ፣ ኣብ ጠላዕ፣ ኣብ ናይ ትምህርቲ ዘይምስታፍ ብዙሕ ፀገም ኣሎ። ነዚ ሓላፍነት ኣሎና፣ ብሓላፍነት እውን ከጠይቀና ዝግብኦ እዩ። ስለዚ እስኻትኩም ከማን ኣብዚ ተኣኪብኩም ኣለኹም። ሕጂ እዚኣ እውን መበገሲ ከምኣ ክትወስዱ ትኽእሉ ኢኹም። ኣነ ብወገነይ በታ ዘላትና ዓቕሚ ክሳተፍ ድልው እየ። ሓደ ክልተ ዕሩኽተይ ዝፈልጦም ገለ እውን ከብል ይኽእል እየ። ሎሚ ፅባሕ ከይበልናስ ክንወስዶ ዘሎና ስጉምቲ ኮይኑ እዩ ዝስምዓኒ። ፅቡቅ። ብሓቂ እታ ናይ መጨረሻ ብፍላይ ካብተን ናይ ብሓቂ ኣዝየን ኣገደሲ እዋናዊ ዛዕባታትን እዋናዊ ብድሆታትን እዩ ማለት እዩ። ከም ኣካል ናይቲ ዘሎ ኮሚኒቲ ከዓ ንሕና ኣብዚ ዘሎ ዋላ ብዝተፈላለየ ሃገራት ዘሎ ኮሚኒቲ ክንገብሮ ንኽእል በቲ ዓቕምና ክንገብሮ እንዳኽኣልና ከለና ዋዕል ሕደር ዘየብሎ ብድሆ እዩ ዘለና። ተስፋ ንገብር እዚ ከምዚ ዓይነት ጀሚርናዮ ዘለና ምብህሃል፣ ይህን ምሂን ምብህሃል ኣብ ሓደ ከምኡ ዓይነት ናይ ኮሚኒቲ ጠቀስ ናይ ማሕበር ሓገዝ ዝገብር ምጥርናፋት ከብፅሓና ተስፋ ንገብር። ስለቲ ዝሃብካና ሰፊሕ ታሪኻዊ፣ እዋናዊ፣ ሞያዊ፣ ኣካዳሚያዊ ዕላል፣ ፍልጠት፣ ኣስተምህሮ ኣዚና እንዳመስገና፣ እዚኣ ናይ ሎም መዓልቲ ናይ መጀመርያ ናይ መጨረሻን ኣይኮነትን። ቃል ከነእትወካ ኢና ሎሚ። ንሎሚ ዝበልናያ ዕላል ኣብዚ ወዲእና ኣለና። ክብረት ይሃበልና፣ የቐንየልና። ብጣዕሚ ክብረት ይሃበለይ። ኣይትሕመቑ፣ ንፍዑ። እቲ መፃኢ ናትኩም እዩ። እቲ ብኣና ዝጎደለ ብኣኹም ክምላእ ኣለዎ። ተሓጋጊዝና ብዙሕ ነገር ከነፍሪ ንኽእል ኢና።